ኣብዛ ንእሽተይ ክውስኸላ፣ ነዛ ንእሽተይ ሽራጥ ሂብኩምኒ ዘለኹም እታ ሽሙ ገይረ ተጠቒመ ማለት እዩ። እዛ ናይ ኣብዚ ተወሊዶም ዝዓበዩ፣ ብፍላይ ድማ ኣብ ምዕራባዊ ዓለም ተወሊዶም ዝዓበዩ ብዙሕ ነገር ክሰርሑ ይኽእሉ እዮም። ከም ኣመለኻኽታ ናተይ፣ ተጋግየ ክኸውን ይኽእል፣ ግን ከም ናተይ ኣመለኻኽታ መላግቦ እዮም ዝብል ርእይቶ እዩ ዘለኒ። መላግቦ እዮም ዘብለና እንታይ እዩ? ኣብ ምዕራባዊ ዓለም እቲ ናይ ትምህርቲ ዕድል ዝረኸቡ፣ ምስቲ ዘሎ ምዕባለታት ቴክኖሎጂ ክኸዱ ዝኽእሉ፣ ግን ኣዋሲናዮም ዘለና ኢና። ስራሕ ናይ ህግደፍ እንድሕር ርኢና፣ ነዚኣ ላልዩ እዩ ሰሪሑ። ነቲ ናይዞም ህግደፍ ክብል ከለኹ እንታይ ማለት እዩ? ነዞም ያንግ PFDJ ዝበሃሉ ኣብ ደገ ዘለዉ እዮም። እዞም ኣብዚ ተወሊዶም ዝዓበዩ እንድሕሪ ብግቡእ ኣማእዚንናዮም እሞ ከዓ ሰሪሕናዮም፣ ብፍላይ ድማ ናታቶም ኣሶሲዬሽንስ ኣብ ፈቐድኡ ገይሮም ሰሪሖም ሲ፣ ጽባሕ ንግሆ ንሳቶም የመ ምስቶም ኣምባሳደራት፣ ሕጂ ንኣብነት ኣብ ሕቡራት መንግስታት ኣሜሪካ እንድሕር ወሲድና፣ እቶም መክተማህርቶም ዘለዉ እዮም ጽባሕ ንግሆ ምስቶም ኣምባሳደራት ክራኸቡ ይኹኑ፣ ምስቶም ኮንግረስ ክራኸቡ ይኹኑ፣ ምስቶም ካልኦት ክራኸቡ ዝኽእሉ። ስለዚ እዚ ሓይሊ እዚ ሲ ዓቢ ሓይሊ ክንብርብሮ ዘለና እዩ። እዚኣቶም ከ እዮም ነቶም ዓርኪ መሓዛ ክልውጥዎም ዝኽእሉ። ነታ ሕጂ እቲ ስርዓት ዝጥቀመላ ዘሎ፣ ዝሕብኣላ ዘሎ፣ መዝቐርባ ዘሎ፣ እቶም ያንግ PFDJ ክቃለስዎም እንድሕር ኮይኖም፣ እቶም ምስኦም ዝዓበዩ መንእሰያት እዮም። ነዞም መንእሰያት እዚኣቶም ግና እቲ ዝድለ ኣድህቦ ጌርና ንሕግዞም የብና። ስለዚ እዚኣቶም ናታቶም ማሕበር ገይሮም ኣብ መንጎ እቲ ዝወለዶም ሕብረተሰብን ንሳቶምን ዓቢ ጋግ ኣሎ፣ ናይ ዘይምርድዳእ ኣሎ። ምክንያቱ ንሳቶም ትምህርቲ ከዱ ኣለዉ፣ እቶም ወለዶም ናይ ትምህርቲ ዕድል ከይፀገቡ ዝመፁ እዮም። ባህርያዊ እቲ ግርጭታት ክመፅእ ከም ሓደ ናይ ግርጭት መምህር ሲ እቲ ዝዓበየ ፀገም ንሱ እዩ። ኣብ መንጎ እቶም ወለድን ኣብ መንጎ እቲ መንእሰይን ዘሎ ኣዝዩ ኣሸጋሪ እዩ። ስለዚ እዚታት ከም ነጥቢ ወሲድና ብዕምቆት ክንሪኦ ክንክእል ኣለና። ንሳቶም መላግቦ ምዃኖም እንድሕር ወሲድናዮ፣ እሞ ከዓ ንሳቶም እንድሕር ተወዲቦም ንዓና ከም ሃገር ሪሶርስ ፅባሕ ንግሆ እዮም። ምክንያቱ እንድሕር ዘይተጠቂምናሎም ኣብ ካሊኦም ክኸዱ ማለት እዩ። ንዓዶም ክሰርሑ እንድሕር ኮይኖም ግን ፍቅሪ ናይ ሃገሮም ከመይ ክገብርሎም፣ መጀመርያ ግና ተወዲቦም ነብሶም ዝኸኣሉ ክኾኑ ክኽእሉ ኣለዎም። ምክንያቱ ናታቶም ቋንቋ ኣለዎም። ከምቲ ዓንተወይ ዝበልናያ፣ እቶም ናይ ሕማመይ ዝበልናያ ምስ ኖት ናይስ ወርድ፣ ግን ናታቶም ቋንቋ ኣለዎም። እቶም ኣብዚ ተወሊዶም ዝዓበዩ ከዓ ናታቶም ቋንቋ ኣለዎም። ኣብ ገድሊ ዝነበረ ከዓ ናቱ ቋንቋ ኣለዎ። እዚኣተን ክናበባ እንድሕር ኮይነን ሲ ክንሰርሓለን ኣለና። ይቐኒየለይ። ንክልተ ሰባት ብሓንሳብ ክህብ እየ ሕጂ፣ መታን ይበዝሕ ስለ ዝርኢ ዘለኹ፣ ንተወልደን ንዕቑባይን። መጀመርያ ተወልደ ጀምር፣ ሕቶኻ 3 ሚኒትስ ኣለካ። የቐንየለይ። ጽቡቕ መጽናዕቲ። ኣሸጋሪ ኮይኑ ዝርከብ ዘሎ፣ ዋላ እቶም ዓበይትና እውን ነቲ ከነውርሶ ዝግባኣና ነገር ንሰርሓሉ የለናን ክብል የደፍር። ምክንያቱ ሓላፍነታዊ ኣወራርሳ ኣብ ቤተሰብ ይጅምር ትብሉ ጸኒሕኩም፣ which is ሓቂ እዩ። ከምኡ ክኸውን እንድሕር ኮይኑ፣ እዚ ሕጂ ጀሚርኩሞ ዘለኹም መጽናዕቲ ክሳብ ክንደይ ዝኣክል ክዝርጋሕን ክሳብ ክንደይ ዝኣክል ግዜ ከዓ ከይቀተልና ክንጥቀመሉ ንኽእል እሞ ንቡር ንምምላስ ዘድሊ ወፈራ ክንከብረሉ ሲ መጽናዕቲ ትገብሩ ዘለኹም ኣብ ኣፕሊኬሽን ናቱ ኸ ክንደይ ዝኣክል ቅሩብነት ኣለኩም ወይ ዝመደብኩሞ ግዜ ኣለኩም ዶ የብልኩምን ክብል ደልየ እየ። የቐንየለይ። ጽቡቕ። ንዕቑባይ ክወ ኣብዛ ናይ ፌስቡክ፣ እዛ ናተይ ስለምንታይ ትእትወኒ የላ ናይ ፈለጥኩን ትሕቶታት ርእየ ኣለኹን። ኣብዛ ናህና ናይ ቻት ተትሰደለይ ዮሃንስ ብዙሕ ደስ ምበለኒ። ቅጽል ዕቑባይ። ተሰይድ ኣሎ። ኦራይት። ኖ፣ የለን፣ የለን። ብጣዕሚ ጽቡቕ ፕሬዘንቴሽን። ክልተ ሕቶ እየን ዘለዋኒ። እቲ ሓንቲ ሕቶ እኳ ምዘን ግርማይን ተወልደን ዝበለን እሞ ንስኻትኩም ዝመለስኩምለን ኣብኣ ዝተበገሰት እያ። እንታይ ክብል ደልየ ኣነስኒ፣ እቲ very, I'm trying to be very practical፣ እቲ ኢምፒሪካል ትብሎ ነበርኩም። ኣነስ ሕጂ መረይዎ ኣብዚ ገዛ ዘለና ደቅና ኣለዉ ዶ ኣብዚ ገዛ ሕጂ? እታ ጋግ እንድያ ሞስ ዝዛርብ ዘላ። ኣነስ ወደይ ሒዘ ይመፀኹ ዋላ ጓለይ ሒዘ ይመፀኹ ኣብዚ ንኽመሃር ከማን ነው። ንዓ ኣብዚ ከም ዘሎ ኣስተምህሮ እንድሕር ኢለ ወደይሲ ኣይመፅን እዩ። ቀዳማይ ነገር ትግርኛ በዓልቲ ቤትካ ከዓ ወስኸላ። በዓልቲ ቤትካ ከዓ ወስኸላ። በዓልቲ ቤትካ ከዓ ወስኸላ ኣብለካ። እዛ ፅብቕቲ ዶክተር ኣማኑኤል፣ እወ በዓልቲ ቤተይ ክባል ሓቃ ፅቡቅ ኣላ። ሕጂ እቲ ጋግሲ ኣነስ እንታይ እየ ክፈልጥ ደሊ ዘለኹስ፣ ኣነ ከም ዕቑባ ኢለ ዝፈጥሮ ዘለኹ እዚ ጋግ እዚ ስኒ ዋላ ንምንታይ ኢና ንሕና ክንፀልዎም ዘይንኽእል ዘለና? ዋላ ደቅና ዋላ በዓልቲ ቤትና ከማን። ሓንቲ ጓል ኣንስተይቲ ትርኢ ኣለኹ ብዝኖ ቀደም ትፈልጣ እያ እሳ ከማን፣ ሳባ ኣብርሃም፣ thank you። ሕጂ ኣነ እቲ ሕቶ ስኒ ጀነራል እንድዩ፣ very specific ኮይና ኣይኮነን ክምለሰለይ ዘልዮ ዘለኹ፣ but where do we go wrong? ኣበይና ንኸይድ ዘለና ጌጋ? እሞ ኣነ ከም ዕቑባይ ካስ ዋላ ኣትሪርኩም እንድሕር ከምዚኣ ክትገብር ኣለካ ኢልኩም ስኒ ክስዕባ ይኽእል እየ ባህላይ እሞ ኣብኣ ናይ ብሓቂ እንተንመሃሃር ነንሕድና ዝበለፀ ኮይኑ ይስማዓኒ። እቲኣ ካልኣይቲ ሕቶይሲ እንታይ ኢሉ ነይሩ ዶክተር ሙሴስ? ኣብታ ስርዓተ ቁጠባ ከምፅኦ ዝኽእል ጋግ ናይ ትውልዲ እንድዩ። ንመን ኢሉ መብዛሕትኡ ስኒ ነቲ ንቡር ናይ ሕርሻን መጓሰን ናይ ቁጠባስ ነቲ ጋግ ናይ ትውልዲ ኣፀቢቑ የቀራርቦ፣ ምስግጋር ከዓ ፅቡቅ ይገብሮ ኢሉ። ግን ኣብ ናይ ሕርሻን መጓሰን ዲና ክንህሉ ንሕና? ንሕና ስኒ of course ዶክተር ጨፈና ከማን ነጊርዎ ነይሩ፣ እዚ ዓለማ ዓለማውነት ኣሎ፣ globalization ወዚ industrialized ኣብዚ ኸ ንሕና ክንፍለ ንኽእል ዶ? ምናልባት ነዚ ትውልዲ ፅቡቕነት ናይዚ ኣብ industrialization ንነብር ዘለና፣ especially ሕጂ ከዓ communication service፣ ከመይ እዩ እቲ ትውልዲ ፅቡቅ ከነመሓላልፎ ንኽእል? ኣነ ምናልባት ኣብኣስ positivity ቁሩብ ኣይረኣኹላን ኮይና ተሰሚዓትኒ እሞ ኣብርህ ተብልካለይ የቐንየለይ። ናብቲ ሕቶይ። እሞ መነ መን ኢኹም ክትምልስወን? መን ክጅምር መጀመርያ? ኣነ ዶክተር ሙሴ። Go ahead ሙሴ። Go ahead ሙሴ። Okay. Thank you. Thank you ኣቶ ዕቑባይ። ልክዕ እዩ፣ ኣብ መንጎ ደቅናን ኣብ መንጎናን ዘሎ ጋግ ንሕና ዲና ንፈጥሮ ዘለና? ናትና ፀገም ድዩ ዋላስ ብደገ ዝመፃና ዘሎ ተፅዕኖታት እዩ ዝብል cumulative እዩ። ብናተይ ርድኢት እኩብ ድሙር እዩ። ማለት X plus Y is equal to Z ትብሎ ዓይነት ፀገም ኣይኮነን። እቲ ቆልዓ እዚ ኣብ ገዛ ሓደ ዓይነት ህይወት ኣለዎ፣ ኣብ ደገ ክኸይድ እዩ፣ ኣብ ቤት ትምህርቲ ክኸይድ እዩ፣ መሓዙት ክህልዎ እዮም። ብብዙሕ ኢኻ ትፅሎ ኣብ ህይወት ክትዓቢ ከለኻ እዚ ነናቱ ኣበርክቶ ዘለዎ agencies ኣሎ። ስለዚ ንሕና ኢና ከም ወለዲ ነቲ እቲ መንእሰይ ዝነብረሉ ዘሎ ኩነታት ናብራ ክንርድኦን ቀሪብና መርሚርና ክንፈልጦን እቲ ናትና ከዓ ንኸይተርፍ ኣገዳሲ ዝኾነ ናይ ሕቶ ናይ መንነት ስለ ዝኾነ ንኸይተርፎ ከዓ ንሕና ኢና ደድሕሪኡ እንዳለገብና ኣበይ እዩ ናቱ interest ፈሊጥና ኣየናይ ፅልዋ እዩ ናብ ኣየናይ ኣንፈት ዝመርሖ ዘሎ ኣለሊና ንሕና ኢና ክንህቦ ዝግባኣና። ንሕና እንድሕር ባህልና ከምዚ እዩ፣ ከላስ ብባህልና ዝበልኩኻ እንድሕር ዘይጌርካ እንድሕር ኢልና ስቕ ኢልናዮ ኣማራፅታት ኣሎ። ብስደት ኣብ ዓድና የብሉን፣ ኣብዚ ግን ኣለዎ። ካብ ገዛ ምስ ወፀ ብዙሓት ኣዕሩኽቲ ኣለዎ፣ ቤት ትምህርቲ ኣለዎ፣ እንታይ ኢኻ ትብሎ options ኣለዎ፣ ክኸዶ ዝኽእል ክፈልጦ ዝኽእል social media ኣሎ፣ መዓት ግሩፓት ኣሎ። ስለዚ እንድሕር ናባና ተመሊሱ ንሱ ካባና ክወርስ ኣለዎ ኢልና ከምዚ ናይ ቆሎ ተማሪ ንፅበዮ እንድሕር ኣለና ግን ኣብ ሓደገኛ ኩነታት ኣለና። ንሕና ሲ dynamism እንካን ሃባን ክንብለሉ ንኽእል መድረኽ ንክንፈጥር ድሉዋት ክንከውን ኣለና። ዘለናዮ ዓለም dynamics ናቱ ተረዲኡና ደቅና ጥራሕ ዘይኮነ ዝሃብናዮም ክቕበሉና ኣለዎም ኢልና ክንኣምን ዘለና፣ ንሕና እውን ክንቅበል ድሉዋት ክንከውን ኣለና። ምስ ደቅና እኮ በቲ ዝዛረብሉ ቋንቋ እውን ክንሰምዕ ክንክእል ኣለና። ፈቲና ፀኒሕና ኣብዚ ስደት መፂናዮ ኣለና። ፈቲና ኣይኮናን ዋላ ፈቲና መፂናዮ ብዘየገድስ ምስኡ ግን adapt ክንገብር ኣለና። ምናልባት እዚኣ እታ ናትና ባህሊ ትነብር ከምዛ ናይ ቻርልስ ዳርዊን ዝበላ survival of the fittest እያ። እቲ fit ገይሩ ኣብዛ environment እዚኣ adapt ገይሩ ንኩሉ ክኢሉ ናቱ ከውሪ ዝኸኣለ traits ናቱ ክህብ ዝኸኣለ ፊት ይገብር ኣሎ፣ ከውርስ እዩ። ፅባሕ ንግሆ እቲ ዘፍረዮ ወለዶ ከዓ ጠቃሚ ክኸውን ይኽእል፣ መላግቦ ክኸውን ይኽእል እዩ። ከምዚ ዶክተር ኣማኑኤል ዝበሎ ጠቕመና እዩ ዝኽእል እምበር ክጎዳእና ኣይክእልን። ስለዚ ብናተይ ትዕዝብቲ ንሕና እቲኦም ኣብ ስደት ዘለና፣ ኣብ ናይ ወለዲ ደረጃ ዘለና፣ ብብዙሕ ተፅዕኖታት፣ ብብዙሕ ምኽንያታት፣ ብብዙሕ ፀቕጥታት ንደቅና በቲ ዝግባእ ቋንቋ ክንዛረቦም፣ በቲ ንሶም ዝርድኦም ቋንቋ ክንዛረቦም። ቋንቋ ክብል ከለኹ ናይ ምንባር ቋንቋ ማለት እየ፣ እቲ ላንጉጅ፣ ፕሌን ላንጉጅ ማለት ኣይኮንኩን። ኣይከኣልናን ኣለና። ንባዕልና ኣብ ሰንፈላል ኢና ንነብር። ኣይ ኣብ ስደት፣ ኣይ ኣብ ዓዲ፣ ኣብ ሃዋህው ኢና ዘለና። ኣብ ዓድና ተመሊስና ኣይነበርናን። ኣብዚ ስደት ከዓ ምሉእ ምሉእ ኣይረገፅናን። ካብ ከምዚ ዓይነት ሰብ እንታይ ክመሃር ይኽእል እቲ ወለዶ? ኣብዚ ሕጂ ጠንቂቕና ክንሓስበሉ ዘለና እዩ። እቲ ቀንዲ ምኽንያት ንዓና ድልዱል ዝኾነ ማሕበረ ኮማት ከይነጥርን ባህልና ክነውርሰሉ ንኽእል ባይታ ንኸይንፈጥርን ዝገበረና ካብቶም ዓበይቲ ምኽንያታት ከዓ ንሕና ንባዕልና ሰንፈላል ስለ ዝኾንና እዩ። ከም ወለዲ፣ ከም ቀዳሞት ጀነሬሽን ናይ ስደት ማለት እዩ። እዚ ከዓ ነቶም ደቅና ዓቢ ተፅዕኖ ይፈጥረሎም። ኦልተርናቲቭ ይስእኑ። ኣይደንቲቲ ክራይሲስ ካብኡ እዩ ዝጅምር። መን እየ ኣነ? ሰንፈላል ከም ኣቦይ ድየ ክኸውን? ኣብዚ ዘለኹ ዓለም ድየ ምስዞም ተተኺሎም ዘለዉ ሰብ ክልተ እግሪ ክትከል? ኣበይ ከብል ኢሉ እቲ መንእሰይ እውን ኣብ ዳይሌማ እዩ ዝነብር። ስለዚ ጥንቃቐ ከድልየና። I mean፣ ንኹላትና እየ ክሪቲሳይዝ ዝገብር ዘለኹ። It's not ታሽሚ ይኮነ። ብሕማቕ ከይትርዱኒ። ስለዚ ዳይናሚዝም ቁሩብ ከድልየና እዩ። ንሕና ፕላትፎርም ፈጢርና እንካን ሃባን ኣትሊስት ብደቅና እንድሕር ጀሚርና፣ ወደይ እንታይ ይፈቱ? ንምንታይ እዩ ምሳይ ክዛረብ ቀልጢፉ ቀልጢፉ ጥራሕ ክሃድም ዝደሊ ወይ ንደገ ጥራሕ ክወፅእ ዝደሊ? እንታይ፣ ብኸመይ እያ ናባይ ከቕርቦ ዝኽእል? ብኸመይ እየ ናተይ ፅቡቕ ነገራት ክህቦ ዝኽእል? ኣነ ጥራሕ እየ ክፈልጦ ዘለኒ። ቅሩብ ከዓ ክኸውን ኣለኒ ክፈልጦ። ንምንታይ ዘይተዛረብካኒ ኢለ ደድሕሪኡ ከምቲ ናይ ዓድና ባህሊ ንበሎ ዳ ባህሊ እኳ ኣይኮነን፣ ግን እንዳተቋየቑካ እንዳተፃረፍካ ክትህቦ ግን ክተውርሶ ግን ኣይከኣልን እዩ። It's a very wrong environment እዩ፣ ኣይከይድን። ንሕና ኢና ክንቅየር ዝግባኣና፣ ድልዋት ክንከውን ኣለና። ኣብታ ካልኣይቲ ሕቶ ኣብ ሕርሻን ኢንዱስትሪን ዘሎ ፍልልያት ናይ ምውርራስ ባህሊ ኣብ ናይ ሕርሻ ሓይሽ ዝበልካ ኮይኑ ተሰሚዕኒ መስለኒ። ከምኡ ማለት ኣይኮንኩ። ኩሉ ነናቱ ባህሊ እዩ። ናይ ምውርራስ ባህሊ ተኽእሎታት ኣለዎ። ኣብቲ ናይ ሕርሻን መጓሰን ክብል ከለኹ ርግእ ዝበለ ስታግናንት ክኸውን ይኽእል እዩ። ብዙሕ ከበድቲ ለውጥታት ዘይመፅኣሉ ኩነታት ክኸውን ይኽእል እዩ። ሰላማዊ ፖለቲካዊ ሃዋህው ኮይኑ ሕርሻን መጓሰን ሴም ዓይነት ህይወት ዝነብር ሕብረተሰብ እንድሕር ኮይኑ እቲ ኢንቫይሮንመንት እዩ፣ እቲ ኣከባቢ፣ እቲ ኩነታት እዩ ዕድል ዝፈጥረሉ ዘሎ። እቲ ባህሊ ሲ ንክወራረስ፣ እቲ ስርዓታት ንክልመድ፣ ውላድ ካብ ኣቦኡ ዳይሬክትሊ ይወርሶ። ስኪልስ እዩ ከዓኒ። ሓረስታይ ዝኾነ ኣቦኡ ናይ ኣቦኡ ስኪልስ እንድሕር ዘይወሪሱ ክነብር እውን ኣይክእልን፣ ሓሪሱ ክበልዕ ኣይክእልን። እዚ ፕራክቲካል ስለ ዝኾነ እዩ። ኣብቲ ኢንዳስትሪያል ሶሳይቲ እንድሕር መፂኻ ግን ናይ ጉልበት ስራሕ ክትሰርሕ ክትስደድ ትኽእል ናብ ሓደ ከተማ። ኣብኡ ሕጂ ስኪል ክህልወካ ድዩ? ዲሳይሲቭ ዝኾነ ስኪል ክህልወካ ድዩ? ክተውርሶ ትኽእል ስኪል። ልክዕ ከምቲ ሓረስታይ ኣቦ ንሓረስታይ ወዲ ከውርሶ ዝግብኦ ስኪልስ፣ ኣፍልጦ ናይ ትሕዝቶ መሬት፣ ኣፍልጦ ናይ ኒውትሪሽን ኮንተንት of the soil itself፣ ኢንተርፕሪቴሽን ናይ ላንድስኬፕ፣ ንክሊማ ንዌዘር ከመይ ጌርካ ኢንተርፕሪት፣ መዓስ ማይ ከም ዝሃርም ክትንበ ምኽኣል፣ ማለት ትንቢት ናይ መንፈሳዊ ትንቢት ዘይኮነ፣ እዚ ኣብ ተመክሮ ዝተመርኮሰ ትንቢታት፣ ንፋስ ካበይ ናበይ ይነፍስ፣ እዚ ኩሉ ስኪልስ ክተውርሶ ስለ ዘለካ፣ ዳይሬክትሊ እቲ ዝወርስ ዘሎ ውላድካ ከዓኒ ፈትዩ ጸሊኡ ኣገዳሲ ስለ ዝኾነ ናቱ ምንባር ይወርሶ እዩ። ብኸምኡ እዩ ከዓ እቲ ምውርራስ ዝሓሸ ባይታ ኣለዎ ዘበለኒ ማለት እዩ። ኣብቲ ኢንዳስትሪያል ብኸምኡ ዲና ክንነብር ዘለና? ኣብቲ ናይ 19 ክፍለ ዘመን ተመሊስና ዲና ብኸምኡ ዓይነት ህይወት ክንነብር? ኣይኮናን። You know፣ ንኤርትራ ሲ ሓሙሽተ ሓረስቶት ክቕልብዋ ይኽእሉ እዮም። ሜካናይዝድ ዝኾነ ሕርሻ ገይሮም ኣፍርዮም ብምዕቡል ሕርሻ ንኤርትራ ሙሉእ ዕዳጋታት ክመልኡ ይኽእሉ እዮም፣ እንድሕር ኣብ ሰላማዊ ኩነታት ኮይኑ። ሜካናይዝድ ኣግሪካልቸር፣ ኢንዳስትሪያል ኣግሪካልቸር ማለት። ናብኦም ገጽና ክንእንፍት እየ ኣነ ተስፋ ዝገብር። በቲ ናይ ቀደም መጓሰን ሕርሻን ኢልካ ጥራሕ ጠጠው ክትብል ዘይኮነሲ፣ ክንምዕብል እየ ዝደሊ። ግን እቲ ምዕባለ ሲ ነቲ ክወራረስ ዝግብኦ ክብርታት ከዓ ኣማሊኡ ክኸይድ ክኽእል ኣለዎ። ኣብቲ ደረጃ እቲ ስለ ዘይበጻሕና ሕጂ ገና ስለ ዘይለናሉ፣ ምናልባት እዝን እዝን ይሓይሽ እዝን እዝን ኣይሓይሽን ክንብል ኣፀጋሚ ክኸውን ይኽእል እዩ። ንዳሕራይ ግዜ ክንሪኦ ንኽእል ኢና። ብሓፈሽኡ ግን ምስ እዚ ናይ ኢንዳስትሪያላይዜሽን ኩነታት ንሪኦ እቲ መንእሰይ ኣብ ስደት እዩ ምስ ኢንዳስትሪያላይዜሽን ዝላለ ዘሎ፣ ኣብ ዓዱ ይኮነ። ኣብ ስደት እንድሕር ከይዱ ከዓኒ እቲ ናይ ምውርራስ ዓቕሙ እንዳተቐናጠበ እዩ ዝኸይድ። ከምቲ ዓንተበይ ዝበልኩኹም ሲ ርሑቕ ዓዲ መሐሰዊ ይበሃል። ዘይናቱ ባህልታት እውን ክለምድ ይኽእል እዩ። በብቁሩብ ኣብቲ ዘለዎ ኢንቫይሮንመንት ዘጋጠሞ ናይ ማሕበራውን ባህላውን ኩነታት እውን ክፅመድ ይኽእል እዩ። ብዙሕ ሰብ ኣሎ ዝጠፍእ ካብቲ ሜንስትሪም ካልቸሩ ርሒቑ ናይ ካልእ ባህልታት ዝወርስ ሰብ ኣሎ። ኣነ ራስተፋራይ እየ ዝብለካ ኣሎ፣ ኣነ ገለ እየ ዝብለካ ኣሎ። ኮምፕሊትሊ ዲታችድ ክኸውን ይኽእል። ኦኬ፣ ሕጂ እቲ ኢንዳስትሪያላይዜሽን ብኣካል ምሳና እንተዝህሉ ነይሩ ኣብዝን ኣብዝን ብከምዝን ብከምዝን ክንብል ምኽኣልና። ኣብዚ እዋን እዚ ግን የለን። እተን ዝነበረና ኢንዳስትሪያል ሰንተርስ ካብ ግዜ ጥልያን ጀሚረን እውን ኣብዚ እዋን እዚ የለዋን። ኣብቲ ናይ ግዜ ጥልያን ዝነበረ ከዓ ከም ዝበልክዎ እቲ ርክባት ኣሎ ኩሉ ግዜ። ዋላ ሓረስታይ ኮይኑ ከተማ ኣትዩ እንድሕር ደኣ ኣብ ፋብሪካ ዝሰርሕ ኮይኑ ቀፃሊ ዝኾነ ርክባት ኣብ ዓዱ ኣለዎ። ምክንያቱ ጤሳ ኣለዎ ብዓዲ። ምናልባት እውን ስድሩ ብዓዲ ደቁን ሰበይቱን ኣብ ዓዲ ገዲፉ ኸውን ንከተማ ወሪዱ ዘሎ። ስለዚ እቲ ርክባት ህይወት ኣለዎ። ንምውርራስ ኣፀጋሚ ይከውን እዩ። እቲ ደረጃ ኢንዳስትሪያላይዜሽን ከዓኒ እንታይ ኢኻ ትብሎ እዚ ኣዝዩ ሰፊሕ ዝኾነ ኢንዳስትሪያላይዜሽን ስለ ዘይኮነ ምስቲ ሕርሻ እውን ዝተኣሳሰር እዩ። ናይ ኣግሮ ኢንዳስትሪስ እንድሕር ርኢኻ ሕጂ ዳይሬክትሊ ምስ ፍርያት ናይ ሕርሻ ስለ ዝተኣሳሰር ይራኸብ እዩ ማለት እዩ። ነዚአን እየ ክብል ዝደሊ። እንተኾነ ግን ከም ዝበልካዮ ሲ ብሓፈሽኡ እቲ ኮንቴክስቹዋል ፍሬምወርክ ኢና ንርኢ ዘለና እምበሪ ሕርሻን መጓሰን እዩ ዝሓሸ ንዓና ዘዋፅኣና። እንድሕር ሕጂ እውን ባህልና ክዕቅበና ዝኽእል፣ ክብርታትና ዝዕቅበና ዝኽእል ማለት ኣይኮንኩን ክብለካ ኢለ። Thank you። ኣሕዋት ትውስኽሉ እንተሊኩም ከመይ ዕድል ክበኩም ወላ ኣነ ኣሮን ጨፈን። እምበርኩ ጎይ ግን ጨፈን። ና ኣነ እንታይ ዝብሎ ነገር ምሃለወኒ ግን እቲ ግዜ ቁጥብ ምናልባት ኣብ መወዳእታ ምክንያቱ ሓተቲ ኣለዉ። ሓራይ፣ ምክንያት ፅቡቅ። እምበር መወሰኽኩሉ። ኦኬ፣ እሞ ደሓነይ ፅብቕቲ ናብቶም ተኣሽሙ ክንከይድ መጀመርያ ሓባይታ ቀሪባትና ዘላ ሕቶ ብዙሕ እኳ ዝፀሓፋ እንድዒ ናይ ታይፒንግ ኤረር ድዩ ኣይተረድኣንን። እንታይ እዩ ዝምድና ኣብ መንጎ እቲ ሞራላዊ ኤቲክስ? ምክንያቱ ሲ ኣብ ኤርትራ ዝተዳኸመ ይመስል ዝብል ዘሎ ይመስለኒ። እቲ ፀሓፉ ብዙሕ ፅቡቅ ኣይኮነን። እዚኣ ሓንቲ ሕቶ ቀሪባትልኩም ኣላ። እሞ ክልተ ኣሕዋት እውን ክወስድ እየ። ሰለስተ ሕቶታት ክኾና እየን ማለት እዩ። መጀመርያ ብጎርዶን ክንጅምር። Go ahead ጎርዶን። Okay, thank you ዶክተር ኣማኑኤል። ፅቡቅ ዕንጋለ እዩ እዚ ትምህርቲ። ብጣዕሚ የመስግን። ዘረባ ከየንውሕ ግን እንታይ እዩ ዶክተር ሙሴ እንታይ ጠቂሱ ነይሩ? ኣብ መንጎ እቲ ድሕሪ ናፅነት ኣብ መንጎ እቲ በረኸኛ ዝመፀን ኣብ መንጎ እቲ ኣብ ዓዲ ዝፀንሐን ናይ ጅግንነት ኮንሰፕት ዘበገሶ ጋግ ተፈጢሩ። እታ ገባር ደንባር ትብል ከም ተርም ገሊፅዋ። ፅቡቅ ይቕበላ፣ ግን ክውስኸላ ዝኽእል ነገር ምሃለወኒ ነይሩ፣ ግዜ ስለ ዘየለ ግን ክሓልፋ ቀጥታ ናብታ ሕቶይ ክኣቱ። እንታይ እየ ዝብል ዘለኹ፣ ልክዕ ከምቲ ቅድሚ ናፅነት፣ ድሕሪ ናፅነት ማለት እየ፣ ናፅነት ምፅእ ምስ በለ ዘጋጠመ ኣብ መንጎ እቲ በረኸኛን ኣብ መንጎ እቲ ኣብ ዓዲ ዝፀንሐን ዘጋጠመ ጋግ፣ ሕጂ እውን ንሕና ኣብ ስደት ስለ ዘለና ፅባሕ ንግሆ ህግደፍ ምስ ተፀርገ ከምኡ ዓይነት ጋግ ክፍጠር ይኽእል ዶ? ነዚ ከየሕወና ካልኣይ ጋግ ክፍጠር ይኽእል ዶ? ምክንያቱ ልክዕ ከምቲ ናይ ጅግንነት ኮንሰፕት ኢሉ ዝጠቀሶ ኣብዚ እውን እቲ ኣብ ስደት ዘሎ ብፍላይ ኣብዚ ምዕራባዊ ዓለም ልዕሊ ዓሰርተታት ዓመታት ዝገበረ ናይ ትምህርቲ፣ ናይ ቁጠባ ከምኡ ናይ ባህሊ ልዕልና ክህልዎ ስለ ዝኽእል ክፍጠር ይኽእል ዶ? ከም ስግኣት ክንጠቕሶ ንኽእል ዶ ዝብል ናይ ገዛእ ርእሰይ ኮንሰርን ስለ ዝኾነ ሲ እንተዘብርሃልና ፅቡቕ ነይሩ ንምባል እዩ። ብጣዕሚ ፅቡቕ፣ የቐንየልና። ብርሃነ ኪዳነ ቀፅል። የቐንየለይ። ኣይተመስግኑ ሰማይ ትበሉና ገሊልካና ኢኻ። እወ፣ ዶክተር ኣማኑኤል። ኣይትቕበል፣ ግዜኻ ካብ ዓይዲ ዝምራ 3 ደቂቕ ተጌርካ ጠው ከብለካ እየ። ኦኬ፣ ስለዚ ኣብተን ሕቶታተይ ክኣቱ፣ ሓደ እንታይ ኣስተባሂለ ብሸነኸይ፣ እቲ ሰለስቲኦም ከቕርቡ እንከለዉ ቲዮሪስ ቀሪቡ፣ ክልሰ ሓሳባት ቀሪቡ። ሕጂ ቀዳመይቲ ሕቶይ ኣብ ኢምፒሪ ዝተበገሰ፣ ኣብ ተግባር ባዕሉ መፅናዕቲ ዝገበረ፣ ዝተፈላለዩ ሜቶድስ ተጠቒሙ፣ ኦብዘርቬሽን ድዩ፣ ፓርቲሲፔሽን ድዩ፣ ኢንተርቪውስ ኣካይዱ ድዩ፣ ብፍላይ ነዚ መንእሰይ ሓድሽ ዝመፀ ካባኻትኩም ካብዞም ሰለስተ ኣለውና ዶ? ኣብ ኢምፒሪ ቤዝድ ዝኾነ ናቱ ቲዮሪስ ዘማዕበለ። ምክንያቱ እዚኣ ሓንቲ ሕቶ እያ። ኣለኩም ድዩ? ኣይረኣኹን ማለት ኢምፒሪካሊ ምስዞም መንእሰያት እዚኣቶም ኮፍ ኢለ እዝን እዝን ርእየ ወይ ከዓ ኢንተርቪው ኣካይደ ንከምዚኦም መንእሰያት ሲ ከምዚ ሪዛልት ረኺበ ዝብል ኣሎ ዶ ካብ ሰለስቲኹም? ካልኣይቲ ሕቶይ ኣብቲ እታ ኣርእስቲ ከም ዝረኣኽዋ Bridging the Generation Gap in the Eritrean Social and Political Discourse እዩ ዝብል። ሕጂ ኣብታ ፖለቲካል ዲስኮርስ ክኣቱ ምመረፅኩ ኣነ። እቲ ሓዲ ጀነሬሽን ብፍላይ እዚ ኣብ ደገ ዘሎ እሞ ኣክቲቭሊ ኣብዚ እዋናዊ ፖለቲካና ዝሳተፍ ነቲ ገዲም ዝፀንሐ ቃልሲ ኣይዘር ኔጌት ክገብሮ ይደሊ፣ ደየድሊ እዩ ነይሩ ዝብል፣ ወይ ከዓ ብሽፍትነት ኣብ ምግላፅ ደረጃ ዝበፅሐ ምንቅስቃሳት እውን ንርኢ ኣለና። ሕጂ እዚ ጋፕ እዚ፣ እዚ ዲስኮርስ ናይ ፖለቲካል ዲስኮርስ ጋፕስ ከመይ እዩ ክእለ፣ ከመይ ሪዞልቭድ ክኸውን ትርእዩ? ካልኣይቲ ሕቶ እያ። ሳልሰይቲ ሕቶይ፣ ኩሉ ግዜ ኣብ ኮንፍሊክት ሪዞሉሽን እዚ እዚ ኣንኮንትሮልድ ፍራስትሬሽን ኣሎ። ኣንኮንትሮልድ ፍራስትሬሽን። ሕጂ እዚ ኣንኮንትሮልድ ፍራስትሬሽን ኣብ ገለ እዋን ኣብ ቫዮለንስ እዩ ዝኣቱ፣ ቫዮለንት ይኸውን። ሕጂ ነዚ ኣብዚ ጋፕስ ናይ ጀነሬሽን ጋፕስ ትርእይዎ ዶ? ብፍላይ እዚ ሓድሽ ጀነሬሽን ናብ ስደት ብኤክሶዶስ መፂኡ ዘሎ፣ እዚ ካብቲ ዩኒክ ኣሳድዳ ናይ መንእሰያትና ዶ ክኸውን ይኽእል? የቐንየለይ። ኦኬ፣ እተን ሕቶታት ብሩሃት እንድሕሪ ኮይነን ዝኾነ ካብቶም ኣቕረብትን ካብ ፍሎርን መልሲ ክወሃብ ይከኣል እዩ። ዶክተር ጨፈና ዶ ገለ ካብዘን ሕቶታት ኣብዘን ሕቶታት ዋል እዚኣ ወይ ከዓ ሓሲስካየን ዝፀናሕካ ሓሳባት ምልእ ኣቢልካ ያ እዋ እቲኣ ዓንቶ ንዓ ክምላ ዝሓሰብኩ ደሓን ኣብቲ መወዳእታ መጠቃለሊ ከምፅአ እቲ ያ ምስታ ቀዳመይቲ መልስኻ ናይ ሓውና ብርሃነ ኪዳነ፣ ዋል ኤምፒሪካሊ ቤዝድ መፅናዕቲ ኣለኩም ዶ ዝበልካ፣ I think ዶክተር ሙሴ ኣቐድም ኣቢሉ ገሊፅዎ እዩ። ኣፀጋሚ ባዕሉ እቲ ርእስቲ ኣፀጋሚ እዩ። ከምኡ ዓይነት መፅናዕቲ ኣብ ሕልፊ ሶሻል ሳይንስስ ሲ ቀዳማይ እቲ ዴታ ወይ ሓበሬታ ትረክበሉ ጥርኑፍ እኩብ ሰብ ቀዳማይ እሱ እዩ እቲ ፀገም፣ ሓበሬታ ምርካብ እዩ። እቲ ዝበልካዮ ቲዮሪ ክተምፅእ ትኽእል ኢኻ፣ ክለስ ሓሳባት ኣምፂኻ፣ ኢንተርቪው ዝግበሩ ሰባት ቀሪብካ፣ እንታይ ካብ ትብሎ ኮስችኔር ዶ ገለ ዶ መዓት ነገራት ኣሎ። ኣነ ሶሲዮሊንጉዊስት እየ፣ ቋንቋን ሕብረተሰብን ኣብ መብዝሕትኡ መፅናዕቲ ቀዳማይ መፅናዕቲ PhD ኣብኡ ገይረ። ኣብዚ ስደት ግን ብዙሕ ዝተፈላለዩ ፅሑፋት ኣለኒ፣ ናይ መፅናዕቲ ፅሑፋት ናይ ጀርናል ኣርቲክልስ ኣለኒ። ኣብ ገለ ገለ ምስ ስደት ምስ ምምዝባል ዲስፕሌስመንት ዝተኣሳሰረ ዝፀሓፍክዎ ምስ ብፆተይ ኮይኑ ዝተሓተመ ፅሑፋት ኣሎ። እንታይ ክብለካ ደልየ ማለትሲ ቀሊል ከም ዘይኮነ ባዕሉ ዓንቶ ዶክተር ሙሴ ኣቕሪብዎ ነይሩ። እዛ መፅሓፍ እዚኣ ሎማዓንቲ ኣብ ሸልፍ ናተይ ነይራ ክሪኣ ጀሚረ። I think ናትካ ክትኮን ኣለዋ ናይ ዶክተር ሙሴ። እሳ ሓቂ ናትካ እዚኣ እዛ ምስ ካልኣይካ። ኦኬ። እወ ሕጂ ዋል ኣይተፋለጥናን ቅድሚ ሕጂ ምስ ዶክተር ሙሴ ክርኢ ጀሚረ ማለት እዩ። ድሓር ኣብ ሓንቲ ዘገደሰህኒ ምዕራፍ ኣላ ብዛዕባ እንታይ እያ ትብል እዚኣ፣ እንታይ እዩ ዝብል ምምሕልላፍ ምዛ ሕጂ ሒዝናያ ዘለና ርእስቲ ባህልን ልምድን ኣብ ምምዕባል ስነ ምግባር ዝምልከት ምዕራፍ 7 ኣላ። እዚ ብናይ ፃዕሪ ናይ ሓደ ሰብ ኣብ ስደት ኮይኑ ከምዚ ዓይነት ፅሑፍ ከምዚ ዓይነት ኣበርክቶ ክገብር ከሎ ዓቢ ስራሕ እዩ፣ ዓቢ ኣበርክቶ እዩ በቲ ዓቕሙ ማለት እዩ። እቲ ትብሎ ዘለኻ ኤምፒሪካል ቤዝድ ዝበሃል ግን ፋንድ የድልየካ፣ ገለ የድልየካ፣ ስራሕካ ወይ ኳሊፊኬሽን ትሰርሖ ስራሕ እዩ። ስለዚ ዓቕምኻ እዩ ማለት ዘለካ ተወከፍ እዩ። ኣብኣ ክንዲ ሙሴ ኮይነ ሕጂ ዝምልስ ዘለኹ። ፖለቲካል ዲስኮርስ፣ ወል ናብኣ ክንመፅእ ምዃንና ፈልጥ ነይረ። እዚ ምናልባት ዓቢ ኣርእስቲ እዩ፣ ግዜ ክወስደልና ክእል እዩ። እዚ ዝበሃል ዘሎ ዲስኮርስ ናይ ሽፍታን ዘይሽፍታን እንታይ ዶ ምስኡ ዝመፀ እዚ ናይ ምንፃግ እንኮላይ ናይ መንነት ምንፃግ እዚ ባዕሉ ሓደ ዓቢ ኣርእስቲ እዩ። ኣመዓባብላ ጠንቂ ኣለዎ። ምስቲ ባዕልኻ ዘምፃእካዮ ምናልባት ፍራስትሬሽን ኢልካ ነርካ፣ ዘይዕጉብነት ወይ ናይ ሓደ ተጠሊመ ወይ ከዓ ተበዲለ ዝብል ናይ ብዱል ናይ ቪክቲም እዚ ወለዶ መንፀብረቕታ ክኸውን ይኽእል ይብል ኣነ። ስለዚ ብቐሊሉ ንምልሶ ኣይኮነን። ሓንቲ ነገር ግን ምስታ ቅድም ኣቢልካ ኢንፋክት ክብላ ዝሓሰብኩ ዶክተር መሴ ደጋጊምና ንምልሶ ዘለና እንታይ ክግበር ይከኣል፣ እንታይ ከ ክንገብር ንኽእል ናብ ዝብል እንድዩ። ሓደ ፍሉጥ ነገር ኣሎ። ሓያላት ናፃ ዝኾኑ ዘይሻራውያን ማሕበረ ኮማት ክህልወና ኣይከኣልን። እዚ ከዓኒ እንታይ እዩ? ናብቲ ጠንቂ ኢና ንመፅእ። ህግደፍ በቲ ናይ ቅድሚ ናፅነት ንብረታዊ ቃልሲ ተባሂለን ዝቆማ ትካላት ገይሩ ድሕሪ ናፅነት መቆፃፀሪ ነቲ ኣብ ስደት ዝርከብ ሕብረተሰብ ኤርትራ ክጭቁነሉ ዝሰርሖ ትራንስናሽናል ጋቨርናንስ ትብሎ እዚኣ ሓንቲ ኣንትሮፖሎጂስት ዘላ ትሪሽ መን ሄፕነር ዝብልዋ ኣብ ኣሜሪካ ዘላ ናይ ብሓቂ ናታ ፅሑፋት ሕጂ ናታ ናይ ብሓቂ ኤምፒሪካሊ ቤዝድ ናይ ኤትኖግራፊክ ሪሰርች እዩ። ኣፀቢቓ ከም ወፃእተኛ ከዓኒ ነቲ ሕብረተሰብ ኤርትራ ከመይ ገይራ ከም ተፅንዖ ብጣዕሚ ካብተን ዝድነቃ መፅሓፍቲ ዘንበብኳ እያ። ሕጂ ትራንስናሽናል ጋቨርናንስ እንታይ እዩ ዝገብረና ዘሎ? ኣብቲ ዓዲ ስደትና ከይዱ ከዓ ይቆፃፀረና። ናህና ናፃ ዝኾና ማሕበረ ኮማት ከይነቁም ኣብ መንጎ እንዳኣተወ ይብትነልካ። ስለዚ እቲ ዓንተዎ ዝበልኩማ እቲ ስትራክቸር ኤጀንሲ ሓያላት እዮም እቶም ናይ ህግደፍ ስትራክቸርስ ኦፍ ሪፕሬሽን ማለት ተጣቢብካ እውን ከም ገለ ጌርካ ናትካ ስፔስ ክትፈጥር ኣይፈቅድን እዩ። ኣዝዩ ኣዝዩ እዚ ገባቲ ስለ ዝኾነ ርግጥ እዩ ንሕና ከምኡ ኢልና ጥራሕ ማለት ብኡ ጥራሕ ክንደዓስ ከም ዘይብልና ናብታ ሕቶ ዘምፃእኽዋ ቀሊል ኣይኮነን። እቲ ኤጀንሲ ዝበሃል እቲ ናይ በዲህካስ ለውጢ ናይ ምምፃእ ወይ ከዓ ምርጫኻ ናይ ምግባር ዓቕምስ ኣሎን እዩ ዝተባህለ ምስኡ ክተሓዛ ደልየ እቲ መድረኽ ብመድረኽ ዝመፀ ከዓኒ እቲ ዘመናውነት ተባህለ ርግፅ እዩ ብዙሕ ኢና ንርኢና። 50 ዓመት ናይ ጢላን እንተኮይኑ 50 ዓመት ናይ ገድሊ ቅሬታ ግበሩለይ ናይ ህዝባዊ ግንባር ንበሎ 70 ጀሚሩ ታሪክ ካብኡ እዩ ዝጅምር። ንህብረተሰብ ኤርትራ ኣዝዩ ዝቆረፆ ናይ ህዝባዊ ሓይልታት ህዝባዊ ግንባር ሓያል ዝኾነ ናይ ምቁፅፃር ባህሊ ኣብ ልዕሊ እቲ ዝነበረ ሜይንስትሪም ካልቸር ኣብኡ ዝስግደድ ባዕሉ ዝፈጠሮ ካልቸር እዚ ናይ ቫዮለንስ እዚ ናይ ምእዙዝነት እታ ጅግንነት ኢልካ ኤፊሚስቲካሊ ገሊፅካያ ዘለካ እቲ ቫዮለንስ እንዳበለ እንዳበለ እናተወራረሰ ዝመፀ ምክንያቱ ትርጉም ናይ ጅግንነት ምስ ቫዮለንስ ምስ እንታይ ኢና ንብሎ ትግርኛ ጎነፅ ጎነፅ እቲ ኣእምሮ ናይ ጎነፅ ኣሎ ኣብ ዝኸዶ ኣሎ ኣብኡ ከንውሓልኩም ኣይደልን እየ። ግን እንታይ ዝብል ዘለኹ ስትራክቸርስ ንዓና ከዓ ሓያላት ስትራክቸርስ ወይ መሓውራት ናይ ህግደፍ ዓዲ እንዳማቶም መፂኦም ዝቆፃፀሩ ሓያላት ክሳያት ስትራክቸርስ ኣለዉ። ንሕና ከዓ እሱ እዩ ሓደ ካብቲ ቀንዲ ጠንቅን ኮይኑ ዘሎ ምክንያቱም ኮይኑ ዘሎ ንሱ እዩ ክብል ኢለ እታ ሳልሰይቲ ኣምፂዋ ዝነበረ ተኣሳሲርያ። ኤኒወይ እዚኣ ክብል ዝደሊ ትምላኣሉ ተለካ ካልኦት ሜቢ ኣሮን እውን ክህሉ ይኽእል እዩ። ታንክ ዩ። ኣብዛ ናይ መንሽሙ ትብላ ዘለኻ ኣብዛ ናይ ጨፈና ኣምፂእካያ ዘለኻ ብርሃነ ሓቲትዋ ዘሎ ሲ ሰከንደሪ ፕራይመሪ ዳታ ሰሪሕካ ከምቲ ዝበልካዮ ኣፀጋሚ እዩ፣ ግን ዝሰርሑ ሰባት ኣለዎም። ብዛዕባ ተራ ናይ ናሽናል ሰርቪስ ኣብ ፅልውኡ ኣብ ሃገር ኣብ መንእሰያት ብዝርዝር መፅሓፍ ዝተፃሕፈ ኣሎ ብዶክተር ጋይም ክብረኣብ ኣሎ። እዛ ዝበልካያ ጓል ኣንስተይቲ እውን ፕሮፌሰር ሓንቲ ኣንትሮፖሎጂስት እያ። ብሰፊሕ ዝፀሓፈቶ ሰከንደሪ ዳታ is available። ካብ 2005 ዝፀሓፈቶ ኣላ ብዛዕባ እዚ ናይ ትራንስናሽናል ከመይ ገይሩ እዩ ተፈጢሩ፣ ህዝባዊ ግንባር ከመይ ገይሩ እዩ ብሒትዎ ነቲ ዝነበረ መድረኽ፣ ኣብ መጨረሻ ከዓ እሱ እዩ እቲ ኣብ መጨረሻ ዝመፀ ማለት እዩ። እዚ ብሰፊሕ ዝተፃሕፈ ፅሑፋት ኣሎ። ክሳብ 800 ገፅ ዝኸውን እውን ግዳይ ኣብ ልዕሊ መንእሰያት ዝወረደ እዚ ኩሉ መንገዲ ከዓ ሓንቲ ብሽማ ሕጂ ክዝክራ ኣይክእልን እየ off of my mind፣ ግን ኣብ ኔዘርላንድ ዘላ እንታይ ሽሙ ኣንትሮፖሎጂስት ከዓ ብዛዕባኡ ምስ ካልኦት ኤርትራውያን ኮይና ከዓ ፅሒፋ እያ ዘጋጠመ ፀገም ነቲ መንእሰይ። ሕጂ እዚታት እቲ ኣብ ኤርትራ ከድካ ሪሰርች ክግበር ኣይሕሰብን፣ ግን ብውልቀ ረኪብካ ኣብ ስደት ዘለዉ መንእሰያት ዝተገብረ እውን ኣሎ። በዛ ንእሽተይ ዓቕመይ እውን ኣነ ዝገበርኮ መፅናዕቲ እውን ኣሎ። ኣብ እንታይ ሽሙ ኣሎ፣ ኣብ ፓብሊክ ዶሜን ኣሎ። እዚ ንመንእሰይ ዘጋጠሞ ናይ ዶብ ውጋእ ፅልውኡ ኣብ መንእሰያት ዝያዳ ከዓ ትሮማታይዝ ሶሳይቲ ከመይ ገይሩ እዩ እንታይ ሽምታት ገይርዎ ዝብል እውን ዝተፃሕፈ ኣሎ። ስለዚ ሲ ምንዳ እዩ። ካብኡ ተበጊስካ ከዓ ብርሃነ እውን ንገዛእ ርእስኻ ሓላፍነት ስለ ዘለካ ሲ ተሓጋጊዝካ ምስራሕ፣ ምክንያቱ ጋብ ኣሎ። ኣብ ኤርትራ ከድካ ሪሰርች ክትገብር ኣይከኣልን እዩ። Next to impossible እዩ። ወላ እውን እቶም ሰባት ዝገበሩ ከማን እዞም ናይ ሶማልያ ኤርትራ እንታይ ሽሙ ዝብሉ ዝነበሩ ከማን ሲ ካብ ደገ መንእሰያት ልዕሊ 500 ሰባት ኣዘራሪቦም ዘሎ ፀገማት እውን ፕሮፐርሊ ዶኩሜንትድ ዝኾነ ኣሎ። ስለዚ ኢምፐሪካል ባዕልኻ ሰሪሕካ እዞም መፅናዕቲ ዝገብሩ ዘለዉ ሕጂ ወይ ከዓ ኣብዚ ዘለዉ ከምቲ ዝበሎ ጨፈና ናይ ገንዘብ ሕቶ እዩ፣ ግን ኣብ ፓብሊክ ዶሜን ብዙሕ መፅሓፍታት እውን ኣለዉ። ድሓር ከዓ ሪሌት ትገብሮ፣ ምክንያቱ in a post conflict country ዘጋጥም ፀገማት ተመሳሳላይ እዩ። ንኣብነት ሓደ ኣብ ድሕሪ ውግእ እትሪኦ ሕብረተሰብ ሰለስተ ቀፀላታት ኢኻ ትርኢ። ኣብ ስደት ዘሎ ሓደ ቀፀላ እዩ፣ ወይ ከዓ እዚ ዲያስፖራ ንብሎ እዩ። እቲ ካልኣይ ከዓኒ ኣብ ናይቲ ቃልሲ ዝነበረ ወይ ከዓ ናይ ገድሊ ወለዶ ምስቲ ኣብ ሓራ መሬት ዝነበረ እዩ። እቲ ሳልሳይ ቀፀላ ከዓ ኣብ ትሕቲ መግዛእቲ ዝነበረ እዩ። እዚታት ሕጂ ከመይ ጌርካ ካብ ሓደ ከተምፅኦ ከዓ ብዙሕ ዝተፃሕፈ ብዙሓት ክኢላታት ዝገበሩ ኣሎ። ስለዚ ሲ ሰከንደሪ ዳታ መሊኡ ኣሎ። ንኡ ደማሚርካ ካብ ስራሕ ወሲድካ ከዓ ክግበር ይኽእል እዩ። እታ ናይዛ ሓንቲ ግን ገና ኣይመለስኩማን ኣለኹም። እዛ ብፌስቡክ ዝመፀትና ትረሲዓ ኣላ፣ ኣብ ክራክ ከይትኸይድ። እዛ ሞራላዊ ድያ? እወ፣ ንኣታ ሊንክ ናሃተን ሲ እንታይ ዓይነ እንታይ ይፅልውኡ ኸ? ኣብዚ ሲ ዝኸሰርና ንመስል ተሳዒርና ኣለና እዩ ዝብል ዘሎ። እቲ ትግርኝኡ I don't know፣ ፅቡቅ ኣይኮነን፣ ግን ተረዳእኳ ማለት እዩ። ፅቡቅ፣ thank you። I think ተን ክብለን ዘለኹ ዶክተር ጨፈናን ዶክተር ኣማኑኤልን ዳርጋ ኢልኩመን ኣለኹም። ብዙሕ ኣብተን ናይ ኣቶ ብርሃነ ሕቶታት ብዙሕ ኣይከብልን እየ። ኣብታ ናይ መን እዩ ሓቲቱ ነይሩ? ማንዴላ? መን እዩ ነይሩ? ጎርደን፣ ጎርደን። ጎርደን፣ ሶሪ። ካብ ስደት ሓዳስ እሞ ሂብናካ ኣለና። እታ መፅናዕቲ ዝገበራ፣ እዛ መፅናዕቲ ዝገበራ ናይ ጎርድም ከዓ ኣብ ዌብሳይት ዘላ ብዛዕባ ማኪያቬሊ ትብል ከዓ ኣዝያ ኣገዳሲት እያ፣ እንተሰማዕኩማ ፅቡቅቲ እያ። ቀፅል። እዚ ኣብ ስደት ዘሎ ኩነታት ናብ ዓዲ ምስ ዝኣቱ እቲ ከም ልክዕ ከምቲ ናይ ወለዶ ገድልን ወለዶ ድሕሪ ወለዶ ገድልን ዘሎ ጋግ ከይፍጠር ሲ የስግእ ዶ ዊን እንታይ ይመስል ትብል እያ መስለኒ እታ ሕቶ። እዋ። ልክዕ እዩ። ኣዝያ ኣገዳሲት ሕቶ እያ። ኣዚ ከም ተመክሮ ርኢናዮ ኢና። ኣብዚ ድሕሪ ናፅነት ብዙሕ ሰብ ካብ ኤውሮጳ ይኹን ካብ ገለ ይኹን ዓድና ክንኣቱ ኢና፣ ገሊኦም ስጋ ፓስፖርቶም ሓኺኾም ዝኸዱ ዓድና ክንኣቱ ኢና ኢሎም ዝኣተዉ ብዙሓት ነይሮም። ንዓዲ ዝተመልሱ እቲ ዘጋጠሞም ርኢኹሞ ኢኹም። ትካላቶም ተኺሎም ገለ ላዕሊ ታሕቲ ክብሉ ቁጠባዊ ትካላት ባይታ ፈጢሮም ክነብሩ ጀሚሮም። At the end of the day ግን ካልኣይ ግዜ ዝተሰደዱ እውን ኣለዉ። ሕጂ ብኸመይ እዮም ተራእዮም? እቲ ናቶም ተመክሮ እንድሕር ርኢናዮ ጥራሕ ከማንሲ እኹል ክኸውን ይኽእል እዩ። እንታይ ዓይነት ጥንቃቐታት ክንገብር ከም ዘለና ክሕብረና ይኽእል እዩ። ብኸመይ እዮም ተራእዮም? ኣብቲ ሕብረተሰብ ገዲፍና ኣብቲ ብዓይኒ ምሕደራ ከመይ እዮም ተራእዮም እንድሕር ኢልካ፣ እዞም ሰባት እዚኦም ብዙሓት ኣለዋ ንካብኦም ፐርሰናሊ ዝፈልጦም፣ ገሊኦም ትካላት ዝተኸሉ፣ ሰራሕተኛ ምስ ቆፀሩ ኣሰልጢኖም ስራሕ ምስ ጀመረ እቲ ሰራሕተኛ ነቲ ዘሰልጠንዎ 3 4 ወርሒ ክንደይ ስልጠናታት ዝሃብዎ ነቲ ትካል ከገልግል ተባሂሉ ንሳዋ ወስድሎም ጥርሖም የትርፍዎም ማለት እዩ። እንደገና ካልኣይ ራውንድ የሰልጥኑ፣ ከምኡ እንዳገበሩ ኣዳኺሞም ማለት እዩ። ሕጂ እንታይ እዮም ዝብልዎም? ጥርዓን ክጠርዑ ምስ ከዱ እውን ኣበይ ዝነበርኩም ኢኹም? ሰብ ክትጋደል ከላ ንስኻትኩም ሃምበርገርኩም ትበልዑ ዝነበርኩም። ሕጂ ሪፍት ኣብ መንጎ እቲ ምሕደራን ኣብ መንጎ እቲ ኣብ ደገ ዝመፀን ጥራሕ እንድሕር ርኢኻዮ ኣዝዩ ከቢድ እዩ ነይሩ። ብዙሓት ካብኦም ከቢድ ኩነታት እዩ ተፈጢሩ። ምስቲ ሜይንስትሪም ካልቸርስ ከመይ ተወሃሂዶም ኣብ ዝብል ሕቶ ምናልባት መፅናዕቲ ዘድልዮ ክኸውን ይኽእል እዩ። ግን ብሓፈሽኡ ይረኣየካ እዩ። እዚ ንሕና ዘለናዮ ፖለቲካውን ቁጠባውን ክራይሲስ፣ ዋላ ኣብዚ ስደት እውን ንሪኦ ዘለና ሶሻል ክራይሲስ ሒዝናዮ ንዓዲ እንድሕር ኣቲና እንታይ ዓይነት ፀገማት ክፈጥር፣ እንታይ ዓይነት ተፅዕኖታት ክፈጥር ይኽእል ዝብል ምግማቱ ኣሸጋሪ እዩ። ግን ከዓ ፀገማት ክፈጥር ከም ዝኽእል የርእየካ እዩ። ሓደ ስሩዕ ዝኾነ ናይ ቁጠባ ፖሊሲ፣ ናይ ማሕበራዊ ፖሊሲ ዘይብሉ ስርዓት እንድሕር ኮይኑ ከፀግም እዩ። ከምኡ ኢልካ ክትኣቱ በብናትካ በብዝረኣየካ ከም ዘለኻዮ ትነብረሉን ዘለኻዮን ኢንቫይሮንመንት ኣብ ዓዲ ከይድካ ከምኡ ክትገብሮ እንድሕር ደሊኻ ከጋጭወካ እዩ ምስቲ ዘሎ ሕብረተሰብ እውን። ስርዓቱን ባህሉን ክተናኽፈልካ ይኽእል እዩ፣ ሓደገኛ ክኸውን ይኽእል እዩ። ስለዚ እንታይ እዩ ክኸውን ዘለዎ? እታ ዓንተወይ ዝበልናያ እዚ እታ ወለዶ ገድሊ ካብ ገድሊ ኣትያ ናይ በረኻ በረኻ ባህላ ሒዛ መፅያ ኣብ ክንዲ ናብቲ ዘዕበያን ካብ ብርኩ ዝወፀትን ሕብረተሰብ ተመሊሳ ኣብኡ ክንዲ ትወሓጥ ዳይፊዝ ክንዲ ትኸውን ንዑ እያ ክትሃርሞ ጀሚራ። ንዕባ እተዊ እባ ንዕና ቦታኽን ተበልዋ ኣብያ ማለት እዩ። ሕጂ እዚ ብደገ ዝፀንሐ ከዓ እንድሕር ደኣ ከምኡ ዓይነት ናይ ገዛእ ርእሱ ባህልታት ጥራሕ ከተግብር እንድሕር ደልዩ ከምኡ ዓይነት ሽግራት እዩ ከጋጥም። እንተኾነ ግን እቲ ናይ ደገ ከምቲ ካብ ሜዳ ዝመፀት ናይ ገድሊ ወለዶ ብርቱዕ ናይ ሓይሊ ምጥቃም ብርታዐ ስለ ዘይብሉ ክወሓጥ እውን ይከኣል እዩ። በብቁሩብ ሓደ እቲ መንእሰይ ወለዶ ናቱ ኣይደንቲቲ ክፈልጥን ባህጊ ናቱ ባህልን ስለ ዘለዎ ኢገር ኮይኑ ስለ ዝመፅእ እቲ ናቱ ምስ ረኸበ ብቐሊሉ ክወሓጥ ይኽእል እዩ። ስጋብ ከምኡ ዓብዪ ሓደጋ ኣሎ ኢለ ኣይኣምንን። ኣብቲ ቁጠባዊ ኩነታት ግን ስርዓት ከድልዮ እዩ። ፖሊሲ ክህሉ ኣለዎ። እንታይ ዓይነት ተሳታፍነት ናይ ቁጠባ ክህሉ ይኽእል፣ ብኸመይ እዩ ምስቲ ኣብኡ ዘሎ ሕብረተሰብ ክወሃሃድ ዝኽእል፣ ቁሩብ ፖሊሲ ዳይሬክሽንስ ከድሊ እዩ። እንተዘይኮነ ግን ካብዚ ከይዱ ኣብቲ ሜይንስትሪም ካልቸርስ እንድሕር ደኣ ተመሊሱ I think some form of diffusion ናይ ምፍጣር ተኽእሎታት ይዓቢ ካብታ ናይታ ወለዶ ገድሊ ንላዕሊ ማለት እዩ። ከምዛ ዶክተር ጨፈና ዝበላ ኢምፒሪካል ስታዲስ ክትገብር ሕጂ ሓደ እቲ ዓውዲ ንገዛእ ርእሱ ሳብጀክቲቭ ዝኾነ ኤርያ ኢና ንዛረብ ዘለና። ወላ ንገዛእ ርእሱ እውን እቲ ወለዶ ዝበሃል ባይ ዲፊኒሽን ብክልል ዕድመን ብገለመለን ኮንክሪት ዝኾነ ዓይነት ዲፊኒሽን ዘለዎ ኣይኮነን። እቲ ሚኒንግ ንገዛእ ርእሱ ቀጥታውን ዘይቀጥታውን ኢልና ንገልፆ ፀኒሕና ነው። ሕጂ ሶሻል ሳይንስ ፊልድ ኣብዚ ሕጂ ፍሉድ ዝኾነ ሳብጀክቲቭ ዝኾነ ዓይነት ኩነታት ስለ ዝኾነ ብልክዕ እዚኦም ኣፅኒዐ ከምዚኦም ሳምፕል ገይረ ከምዚኡ ኣብዛ ወለዶ እዚኣ እዚኣ ኣጋጢማልካ ኢምፒሪካል ክትገልፆ ትኽእል ኣይኮነን። እንተደለኻ ግን ኣነ ብወገነይ ብዙሕ መፅናዕትታት እገብር ነይረ ብዛዕባ ካብ ዓዲ ወፂኦም ብመንገዲ ስደት ኣቢሎም ብዛዕባ ሂማን ትራፊኪንግ ምናልባት እውን ገሊኡ ትሕዝቶታት ኣብታ ኤርትሪ ኣፍሪካ ኢን ፎከስ ትብል መፅሓፍ እውን ኣላ። ምናልባት ኣብኡታት እውን ገለ ጠቃቂሰ ኣለኹ። ዝገበርኩ መፅናዕትታት ነይሩ ብዛዕባ ሂማን ትራፊኪንግ ካብ ሱዳን ጀሚርካ ብሲናይ ሓሊፍካ ወይ ከዓ በቲ ሓደ ካብ ሊብያ ሓሊፍካ ንኤውሮጳ ዝኽየድ ዝነበረ መስመራት እውን ንሱ ኢንተንሲቭ ዝኾነ ኢንተርቪዋት ብምግባርን ነዊሕ ዳርጋ ሓደ ዓመት ዝወሰደ መፅናዕቲ ብምግባርን ሓደ ፅሑፍ እውን ኣውፂእና ነርና። ኣሎ እቲ ናይ መንእሰይ ወለዶ ዘለዎ ኩነታትን level of frustration, level of understanding clearly ኣብቲ ፕሪሊሚነሪ ዝኾነ መፅናዕትታት ዝገበርናዮ እውን ኣሎ ማለት። እንተደለኻ ግን እቲ ዝዓበየ ፀገም ከምዚ ዶክተር ኣማኑኤል እውን ዝበሎ ንዓዲ ከይድካ እዚ ናይ ሕጂ ዘሎ ፍራስትሬሽን ናይዚ መንእሰይ ወይ ድማ እቲ ባህሊ መንእሰይ ክንብሎ ንኽእል ምስቲ ብዓዲ ዘሎስ ብምንታይ ይፈላለ ኢልካ ክትልክዖ ኣይትኽእልን ኢኻ። ምክንያቱ ዓዲ ክትከይድ ኣይትኽእልን ኢኻ። ኣብኡ ከይድካ ሪሰርች ክትገብር ስለ ዘይትኽእል። ስለዚ ኣብኡ ሕጂ ሃጓፍ ኣሎ። ኦፍኮርስ ይርዳእካ ኣቶ ብርሃነ፣ ብጣዕሚ ኣፀጋሚ እዩ። ኣብቲ ፖለቲካል ዲስኮርስስ ልክዕ እዩ፣ ዝተፈላለየ ፖለቲካዊ ርእይቶታት፣ ምጭጫሕ ዝተፈላለየ ኣተሓሳስባ ዘሰንብድ ክመስል ይኽእል። ምፅእ ኢልካ ክትሪኦ ከለካ እዛ ንእሽተይ ሃገር ክንዚአን ውድባት ክንዚኦም ሰባት ከምዚ ይብሉ ኣለዉ፣ ንተጋደልቲ ፀሪፎም ክኸውን ከሰንብደካ ይኽእል እዩ። ብናተይ ርእይቶ ግን it's a discourse ክኸውን ዘለዎ እዩ፣ መስርሕ እዩ። ምክንያቱ ዝተበደለ ሕብረተሰብ ኣሎ፣ ክንደይ ኣደራዕ ፀጊቡ ዝመፀ ኣሎ፣ ገባርን ሓዳግን ኮይኑ ብቲ ዓዲ በትሪ ሒዙ ዝቕጥቅጥ ኣሎ። ኩሉ ዓይነት ኩነታት ዝተፈጥረላ ሃገር ስለ ዝኾነት ዝተፈላለየ ርእይቶታት ክህሉ፣ ዳይቨርሲቲ ናይ ርእይቶታት ክህሉ ከዓ ኣገዳሲ ኮይኑ ይስማዓኒ። ክንኩሪ ወይ ክንስንብድ ዘይኮነ ንምንታይ እዩ ከምኡ ኮይኑ ኢልና ኢና ክንሓትት ዝግባኣና በሃላይ ኣነ። ባዕልኻ እውን ኣልዒልካ ነርካ እቲ level of expectation ዝነበረ 100 ካብ 100 እንድሕር ደኣ ትፅቢት ነይሩ እኳ ኣብ ሓደ ጉዳይ ናፅነትና ምስ ረኸብና 100 ካብ 100 ክንዓቢ ኢና፣ ሰላም ክኸውን እዩ ገለመለ ዝብል ትፅቢት ነይሩ እኳ እሞ በንፃሩ እቲ ትፅቢትካ ናብ ዜሮ እንድሕር ተቐይሩ እቲ level of frustration ናትካ ከምኡ እዩ ዝኸውን። እንታይ ኢኻ ትኸውን ኣብዚ ደረጃ እዚ? ሪኣክሽነሪ ክትከውን ንቡር እዩ። ክትፃረፍ፣ በቃ ትብሎ ክጠፍኣካ፣ ዋላ ትብሎን ዘይትብሎን ክትሓወሰካ ይኽእል እዩ። ኣፀጋሚ ኩነታት ተፈጢሩ ኣሎ። እቲ ፖለቲካል ዲስካሽንስ ወላ ራዲካል ይኹን ወላ ሌፍቲስት ይኹን ወላ ሚድል ስታንድ ዘለዎ ይኹን ወላ ንሱ ንኩሉ ክነአንግዶ እዩ ዝግባአና። ኣብ ክንዲ ነቲ ተፈጢሩ ዘሎ ዲስኮርስስ እሂን ምሂን ኢልና ብኩሉ መኣዝናቱ ርኢና፣ ተኻቲዕና፣ ዘቲና፣ ተቐራሪብና፣ እቲ ወለዶ ጅግንነት፣ I mean፣ ናይ ጅግንነት ባህሊ ዝበልናዮ ሲ ክተርፍ ኣለዎ። ሒዝናዮ ንምፃእ ኣብዚ ፖለቲካል ዲስኮርስ ከቋርፅ ኣለዎ። ኣብዚ ሕጂ ጅግና ከብለና ዝኽእል ወላ ምስቲ ዝፀርፈና ወላ ምስቲ ዝጎየና ሓቢርና ክንካታዕን መንገዲ፣ ሰላማዊ መንገዲ ዝሕብር ኣንፈት ኩላትና ብሓደ ኮይንና ክንሕንፅፅን ክንክእል ከለና ኢና ጀጋኑ ንኸውን። እምበር ተጋደልቲ ሽፍታ እዮም ስለ ዝበለ ሓደ መፅእ ኢልካ ኮሪኻ ምስኡ ክትዋጋእ ከምኡ ይኮነን ዘድሊ። ሕጂ በብዓይነቱ ነገራት ክመፅእ ይመፅእ ኣሎ። ንዕኡ ዘአንግድ ስነ ሓሳብን ትዕግስትን ሞራልን ግን ከድልየና እዩ በሃላይ ኣነ። ነንሕድሕድና ክንጓዛዘ ኣይግባኣናን እዩ። ሕጂ ዝበለ ይበል፣ እቲ ሓደ ገለ ክብል እዩ። ከም ስነ ሓሳብ፣ ከም ክትዕ ርኢና ኣብ ሓደ ከምፃና ዝኽእል መስመር ንፈጥር። ኣብ ሓደ ክብል ከለኹ ሓደ ልቢ፣ ሓደ ገለመለ ኣይኮነን። ርእይቶታትና ግን ኣወሃሂድና ኩላትና ኮኤግዚስት ንገብረሉ ባይታ ንምፍጣር ማለት እዩ። እታ ሞራላዊ ትሕዝቶ ዝወደቕና ንመስል ትብል፣ ክንወድቕ ንኽእል ኢና። ብዙሕ ሞራላዊ ሕቶ፣ ሞራላዊ ሕቶ እንታይ ማለት እዩ? እቲ ሞራል ቫልዩስ ኣበይ ዝምስረት እንድሕር ኢልና፣ እቲ ሞራል ቫልዩ ናይ ሓደ ሕብረተሰብ ኣብ ስድርኡን ኣብ ቤተ እምነቱን እዩ ዝጅምር። ንስድርኡ እንድሕር ቀቲልካያ፣ ንቤተ እምነቱ እንድሕር ኣፍሪስካያ፣ ካብ እንዳ መን ደኣ ከጥርዮ እዩ እቲ ሞራል ቫልዩስ? ናይ ግድን ክወድቕ እዩ እምበር። ስለዚ ኣብዚ ሕጂ ቤተ እምነታት፣ መሳጊድን ቤተክርስትያናትን ከምቲ ንቡር ኢልና ንፈልጦ ናይ ቀደም ኣካይዳ ኣይኮናን ዝኸዳ ዘለዋ። በብመዓልቱ ትርእይዎ ኣለኹም። ናይ ኦርቶዶክስ ቤተክርስትያን ዘላቶ ትርእይዎ ኣለኹም። ናይ ካቶሊክ ቤተክርስትያን ንብረታ እንዳተሃገረ፣ ነቲ እንዳሳደድካ ትነብሮ ዘላ ትርእይዎ ኣለኹም። መሳጊዳት ዝነብርኦ ዘለዋ ቤት እምነት እስልምና ትርእይዎ ኣለኹም። ኩሉ በብናቱ በትሪ እዩ ዝሻቐጥ ዘሎ ማለት። እቲ መንእሰይ ክወርሶ ዝኽእል ካብተን ቤት እምነታት እቲ ጸጋታት ክወርሶ ዝግብኦ ቦኺሩ እዩ ዘሎ። ብግቡእ ኣይወርሶን ኣሎ። እንተወረሶ እውን ተሸራሪፉ እዩ። ስለዚ እቲ ሞራል ቨርስስ ሁ፣ ነቲ ክሒዱኒ ትብሎ ወለዶ ሞራላዊ ርእይቶ ክህልወካ ይኽእል ድዩ? ተኻሒደ እየ ዝብል ስምዒት እንድሕር ኣለካ ኮይኑ፣ ጨፍሊቑኒ እዩ ዝብል ስምዒት እንድሕር ኣለካ ኮይኑ፣ ሕጂ ኣብኡታት ብዙሕ ዝተባላሸወ ነገራት ኣሎ። እንተኾነ ግን እቲ ንሞራላዊ ቫልዩስ ናይ ሕብረተሰብ ከውርስ ዝኽእል ባይታ ሕጂ እውን ኣብ ስደት ክፍጠር ኣለዎ። ድሕሪ ስደት፣ ድሕሪ ህግደፍ እውን ኣብታ ትመጽእ ኤርትራ ብምሉኡ እቲ ትካላት ከምቲ ዓንተበይ ዝጠቐስክዎ ካብቶም ቀንዲ ትካላት ናይቲ ሕብረተሰብ ቤት እምነትን ቤት ትምህርትታትን ስለ ዝኾኑ ንዕኦም ክድልድሉን ቫልዩስ ከውርሱን ቀፃልነቶም ከውሕሱን ክግበር ክከኣል ኣለዎ በሃላይ። ምናልባት ዕሙቕ ዝበለ መልሲ ሃብኩላን ክኸውን ይኽእል እዚኣ፣ ግን it's a very delicate and very complicated kind of ሕቶ ስለ ዝኾነት እታ ናይ ሞራል ሕቶ። Thank you. ፅብቕቲ። ሓንቲ ሕቶ ካብ ናይ ፌስቡክ ዝመፀት ኣላ። እንታይ እያ እታ ሕቶ? እዚ ኣብ ስደት ዘሎ ሕብረተሰብ ሲ ኣብ ናይ ተጋድሎ ሓርነት፣ ኣብ ናይ ህዝባዊ ግንባር ዝብል ዝተዋደነ ሓሳባት እዩ ተፀሚዱ ዘሎ። ጉዳይ ናይ ኤርትራ ሲ እንታይ ክኸውን ትብልዎ? ምክንያቱ እቲ ካልቸር ናይ ኤርትራ ሲ ብኸመይ ክህነፅ? ንሕና ዝያዳ ኣፅቢብና ጥራሕ ናይ ተጋድሎ ሓርነት፣ ናይ ህዝባዊ ግንባር ንብል ኣለና እሞ ከመይ ትርእይዎ እዩ ዝብለኩም ዘሎ ንሰለስቲኹም። ክልተ ሰባት ክህብ እየ እቶም ዘለዉ። እዚኣ ሓፍተይ ሽማ ኣይነገረትን ኣላ፣ ዩዘር ጥራሕ እያ ትብል ዘላ። ደስ ምበለኒ ሽምኪ እንተዝፈልጦ። ኣለም ሳባ ዲኸ ኢሉ ብርሃነ። ሓቀ? ሳባ ብርሃነ። ኦኬ፣ ሳባ ኣብርሃም ዝበለፀ። ሓንቲ ዕምባባ እያ ዘላሃና እሞ ሽማ ክንፈልጣ ደሊና። ስለዚ ሳባን ገብረ ሚካኤልን ክኸይድ እዩ። መጀመርያ ዕድል ንሳባ ክህባ እየ። Go ahead, please. ኦኬ። ኣቐኒለይ። ብዙሕ ካብቲ ሕቶታተይ እኳ ብብርሃነ ኪዳነ ካልኦን ተሓቲቱስ፣ ሓቂ ዘረባ መልስታት እውን ረኺበሉ እየ። ግን እታ ሓንቲ ኣገዳሲትን ሕቶ ኮይና ትስምዓና ኣነ፣ እቲ ፀገም ተወራረሰ እዩ ከምቲ ዝገለፅዎ። እቲ ሕቶ ግን ከመይ ጌርና ንመልሶ ዝብል ሕቶ እዩ። ሕጂ እዛ ድሒራ ኣብ ፌስቡክ ዘምፀኻያ ሕቶ፣ ከም ናተይ ተረድኦ ማለት እዩ። A lot to do ኣብቲ ናህና ከም ሕብረተሰብ፣ ብፍላይ እዞም ኣብ ደገ ዘለና፣ እቲ ናህና ፎካስ ኣብ ክንዲ እቲ ቫልዩ ናይቲ ሕብረተሰብና፣ ባህልና፣ ንደቅና ከነውርሶም ዘለና ዝርኢ ፖለቲካ ዝመስል ነይሩ ማለት እዩ። ኢምፓክት a lot ኣብቲ ናህና ጉዕዞ። ሕጂ ካብቲ ኩሉ ዝገበርኩሞ መፅናዕትታትን ተመክሮን፣ ነዚ እንታይ እቲ መዋፅኦ? ኣበይ ክንጅምር ኣለና? ከመይ ኢና ኸ ክንገብሮ ዘለና? ማለት of course እቲ ሬጂም ኣብ ኤርትራ ዘሎ ኣብ ምፍራስ ናይቲ ሕብረተሰብ ስለ ዝኾነ እቲ ረብሕኡ፣ ንሱ ክቕፅሎ እዩ ክሳብ ዘሎ ማለት እዩ። ንሕና ግን ንምህናፅ ሕብረተሰብ እንድሕር ኮይኑ፣ እዚ ኩሉ ተፈጢሩ ዘሎ ሽግር ክንፈትሕ ሲ ኣበይ ክንጅምር ኣለና? እንታይ ኢና ክንገብር ዘለና? ካብ ግራስሩት፣ ብደረጃ ምሁራት እዚ ጀሚሩ ኣሎ። ብጀካ እቲ ብደረጃ እቲ ኢንተረስት ግሩፕ፣ maybe this can be the way። ግን እቲ ባህሊ ግን ኣብቲ ባይታ ኢኻ ክትወርድ ዘለካ። እሞ እንታይ መሰልከ እቲ ማጆሪቲ ናትና ሕብረተሰብ እቲ ግራስሩት። So ከመይ ጌርና ነዚ ሽግር እዚ ንምፍታሕ ክንጅምር ንኽእል? እዚ ክምለሰለይ ምደለኹ። ብጣዕሚ ፅቡቕ። ሓው ገብረ ሚካኤል፣ ዕድል ክህበካ እየ። የቐንየለይ፣ የቐንየለይ ኣሕዋት፣ ዶክተር ሙሴ፣ ፅቡቕ ፕረዘንቴሽን። ግን ምስዘን ክልተ ሕቶታት መፃ ዘለዋ፣ እውን ዓቕምኻ ክትምልስ ደሊካ እየ። እዚ ሰውራዊ ተመክሮ፣ ሬቮሉሽነሪ ኤክስፒሪየንስ ናይ ኤሪትራ፣ ዓቢ ክስታይ እዩ፣ ዓቢ መሰረት ዘለዎ፣ ፊሎሶፊካዊ ፋውንዴሽን ዘለዎ ዓለም ለኽ እዩ። ኣብ ነዊሕ እዋን ከዓ ዘጋጠመ እዩ። ሰውራናት ካብ 70ታት ስጋዕ እቲ ናይ በርሊን ዎል ዝፈረሰሉ እሞ እታ ፓርቲ ዝሓቐቐትሉ፣ ናይ ውሽጢ ህዝባዊ ግንባር ዝነበረ ፓርቲ ስጋዕ ሽዑ ዝነበረ ማለት እዩ። ሰውራዊ ጉዕዞ። ሕጂ ብዓቕምኻ ንስኻ እዚ ዝሓለፈ ታሪክ እዚ ፅቡቕ ጌርካ ፀሚቑካ ምስዚ ሎሚ ዘቕረብካዮ ሓድሽ ወለዶን ናይ ቅድም ወለዶን ከሰማምዓሉ ዝኽእል እዩ ኢልካ ዓቕሚ ኣለኒ ኢልካ ትርድኦ ዶ? ምክንያቱ ገፊሕን ዓሚቑን ስነ ስለ ዝነበረ እቲ ተመክሮ እዛ ሕቶ እዚኣ ዘቕርበልካ ዘሎ። ካልኣይ ሕቶ፣ ሰውራ ተደምዲሙ መቸም ዶክተር ኣማኑኤል ኣብ ማእኸልና ስለ ዘሎ እቲ ኣውራ ፈራዲ መልስ እውን ዝኸውን ኢለ ዝኣምን። ካልኣይ ሕቶይ ኣብ ምንታይ ከተኩር? ንድሕሪ ናፅነት ኣብ ልዕሊ መንእሰይ፣ ኣብ ልዕሊ ሓድሽ ወለዶ ዝወረደ ወፅዓ ብከም በዓል ኢሳያስ ዝኣመሰሉ ጨቆንትን ዓመፅትን ወንጀለኛታትን ዝዓይነቶም ሃገር ክትጭወ ከላ ዝመፀ ድዩ ወይስ ኣብቲ ናይ ፀጋም ኣተሓሳስባታት ዝነበረ እዩ ፀረት ዝገበረ እዩ? እዚ ክንፈልዮ ኣለና። እሞ ንስኻ እዚኣሲ ኣፅርያ ኣበየነ ንመን ኢና ብሌም ንገብር? ነቲ ሰውራ ዲና ብሌም ንገብር? ነቲ ናይ 90ታት ሰውራ ዲና፣ ናይ 60ታት 70ታት ሰውራ ዲና ብሌም ክንገብር ወይስ እቲ ሓድሽ ኣክተር ኢሳያስ ኣፈወርቂ ኣብ መንጎ ሓድሽ ወለዶን ኣብ መንጎ ተጋደልቲ ነበር ተጋደልትን ንክፍጠር ዝኽእል ሓላፍነት ተሰካሚ ምዃን ከም ዘለዎ ክምልከት ዘለዎ ድዩ? ኣየናይ እቲ lion share of the problem? የቐንየልና። እሺ፣ እሞ ኣሕዋት፣ መጀመርያ ንስኻትኩም ታሽሙ ግበርዋ። መን ክኸይድ ቅድም? ኣነ ዶ ከይድ ድሓር? መርሓባ። Go ahead ጨፈና። ኦኬ፣ እዛ ናይ ሳባ ሕቶ ኣብቲ እንታይ እቲ መዋፅኦ እንታይ ክግበር ኣለዎ ዝበለቶ ኣሕፅር ኣቢለ ጥራሕ ማለት ዝመስለኒ ዓንቶ ኢለ ነይረ። እቲ ተሃላልዋና ንሕና ከም ትራንስናሽናል ኮሚኒቲ ገለ ክፋል ኣእምሮና ኣብ ዓድና፣ ገለ ኣካላትና ከዓ ዘሎ ከምኡ ስለ ዝኾንና ኢና ከዓ ኣብቲ ፖለቲካ ኣብቲ ማሕበራዊ ህይወት ከዓ ፀገምና ክንፈትሕ ብሓንሳብ ኣብ ከምዚ ኩነት ኣብ ከምዚ ንኣብነት ሳላ ቴክኖሎጂ ብከምዚ ዓይነት ንዋሳእ ዘለና። ሕጂ ናብኣ ክምለስ፣ ግሎባላዊ ህይወት ኣለና። ቴክኖሎጂ ከዓ እዩ ንዑ እቲ ማኪና ናቱ። ስለዚ ምናልባት ብዓቕምና በዚ ቋንቋና ጌርና ሕጂ ተዓንቶ ዝበልኳ ትግርኛ ሲ ኣብ ኢንተርነት ኣላ። ስለዚ ገለ ገለ ኣበርክቶታት ክግበር ይከኣል። ከምዚ ሕጂ መፅሓፍ ናይ ጎርዶን ዝዓንቶ ዝሓትት ዝነበረ ገለ ክልተ መፅሓፍቲ ፅሒፉ ኣሎ ብዓቕሙ። ኤምፒሪካል ድዩ ኣይኮነን ካልእ ጉዳይ እዩ ማለተይ፣ በብቲ ዓቕሙ እቲ ሰብ የበርክት ኣሎ። ኣነ ግን እዚ ቴክኖሎጂ ተጠቒምካ ክግበር ዝከኣል ብዙሕ ነገር ኣሎ ክብል እደሊ። ምክንያቱ ምስ ኩነታት ኢና፣ ምስ ኩነታትን ምስቲ ኣተሃላልዋናን ክንዋሳእ ስለ ዘለና እዚኣ ብኣ ክውዳእ ደሊ። ካልእ ምናልባት ዝውስኽሉ እንተለዉ በዓል ሙሴ ውስኽሉ። ናይ ገብረ ሚካኤል I think ሓፃር መልሲ ክበላ ንሳ እውን it's very ማለት ዕሙቕ ዝበለ እዩ ንክትንትን፣ ማለት ናይ ብሓቂ ውሽጢ ኣቲኻ በርቢርካ እዚ እዩ እቲ ጠንቂ በዚ ቢሉ ክእረም ኣለዎ ዝበልካዮ እስካዕ ክንደይ ዓቕምካ ገለ ዝበልካዮ of course ተዓንቶ ዝበልና እዩ። ንኩሉ ሰብ ድሩትነት ኣለና ኩላህና። ኣነ እዚ ስቕ ኢልካ ምጥቃን ገለ ዘይኮነ ኣመፃፅኣ ሓደ ውሁብ ኩነታት ምስቲ ቅድሚኡ ዝነበረን ምስቲ ቀፂሉ ዝመፅን ተኣሳሰር እዩ። ልክዕ ከምዚ ጀነሬሽንስ ንብሎ ዘለና ወለዶታት ምትእስሳር ምምሕልላፍ ከም ዘሎ ክንቅበሎ ኣለና። ሕጂ በዓል ኢሳያስ ድዮም ገለ ድዩ ገለ ኣነ እንታይ እየ ዝብል ባህሊ ኣሎ፣ ናይ ገድሊ ባህሊ ኣሎ። ካበይ ይጅምር ኣበይ ይውድእ ካልእ ጉዳይ እዩ። ሓደ ሰብ ድዩ ሓደ ውልቀ ሰብ ድዩ በፃብዕ ዝቁፀሩ ድዮም ዋላ ስርዓት፣ እዚ እውን ርእሱ ዝኸኣለ ክትዕ እዩ። ኣነ በየነይቲ በታ ናይ ባህሊ በዛ ሕጂ ምፅኣሃና ዘላ ብናይ ባህላዊ ኣጠማምታ እቲ ቋንቋን ባህልን ንሕብረተሰብ ነቲ መንእሰይ ወለዶ ይቐርፅ። ትረኻታት ኣሎ፣ ዲስኮርስስ ኣሎ። እሱ ከዓ እንታይ ማለት እዩ? ሚኒንግ ክሪኤሽን ማለት እዩ። ትርጉም ኣተረጓጉማ ከምቲ ዓንቶ ተባህለ ጅግንነት ዝበሃል ኣሎ፣ ዘይሃዳምነት ማለት እዩ። ሃዳሚ ማለት እንታይ ማለት ምዃኑ ይፈልጥ፣ ሃዳሚ ከይትበሃል ክትገብሮ ዝግባኣካ ነገራት ኣሎ። እዚ ከዓ ታሪክ ኣለዎ። ከም ዝበልኮ ዘበን ጥልያን ንጥልያን ጥልያን እዩ ከምዚ ገይሩና እንግሊዝ እባ ንብሎ ነገራት ኣሎ። ገድሊ ከዓ 50 ዓመት 60 ዓመት ገይሩ እዩ። ቀሊል እዋን ኣይኮነን። ይቀርፅ ሰብ፣ ኣተሓሳስባ ይቀርፅ፣ ባህሊ ይቀርፅ። እኳ ደኣ ከም ዝተባሃለ እቲ ዝሓየለ ሕላገት ዝገደፈ እቲ ናይ መወዳእታ እዩ። ብፍጥነቱን ብዕምቆቱን ኣብ ልዕሊ እቲ ዝነበረ ትራዲሽናል ካልቸር ፀቕጢ ዝፈጠረ እቲ ናይ ገድሊ ባህሊ እዩ። እሱ ከዓኒ ርዱእ ኩነታት፣ ንቡር ዘይኮነ ኩነታት ኣሎ። ብዙሕ ነገራት፣ ንኣብነት ፈዳይን ኮንካ ክትሕሱ እንድሕር ኮንካ፣ ዘይመሰልካ ዘይኮንካ ክትመስል ተኾንካ፣ ክዳን ቀይርካ ክትመስል ተኾንካ፣ እዚ ተፍትሽ ክትሓልፍ እንተኾንካ ትገብሮ መዓት መናውራታት ገለን ገለን ኣሎ። ሕጂ ፅቡቅ ኣለኻ ኣቶ ገብረ ሚካኤል፣ ዕሙቕ ዝበለ ትንታነ እዩ ዘድልዮ። ሓፂር መልሲ የለን። ስለዚ እታ መልስኻ እውን ቀላል ኣይኮነትን። ፊሎዞፊካል ፋውንዴሽን ኣለዎ ኢልካ እያ ማርክሲዝም ሌኒን፣ እሱ በይኑ ጥራሕ ኣይኮነን። ገባትነት ከ ካበይ ይመፅእ? እቲ ሕሉፍ ዝኾነ ጭካነ ወይ ንኣብነት ናይ ዲሁማናይዝ ምግባር ከምዚ ዓንቶ ዝበሎ ዶክተር ሙሴ ኣብ ቅድሚ ደቁን በዓልቲ ቤቱን ንሰብ ምግሳስ፣ ዝባኑ ምግሳስ፣ ምህራም ከምኡ ኢሉ ዝቐፀለ እዩ። እዞም MP ዝበሃሉ ዝገፉ፣ ኣብ ኣስመራ ዝገፉ ንኣሕዋቶም ንዓኣቶም ሕቆኦም ዝሰብሩ መንገጎም ዝሰብሩ እስካዕ ሕጂ ኣለዉ። ብዓይንና ዝረኣናዮ እስካዕ ዝመፅእ። ስለዚ ከም ባህሊ እቲ ቫዮለንስ ኣሎ፣ ዝነበረን ዝፀንሐን እዩ። እሱ ከዓኒ ሓደ ዓብዪ ፀገም ነቲ ሕብረተሰብ፣ ነቲ ኣፋትል ናይቲ ነቲ ዝጠምር ነቲ ሕብረተሰብ ነቲ ክብርታት ዝበታትኽ ዘሎ ሓደ ካብኡ እዩ። ብዙሕ ካልእ ኣሎ፣ ብዙሕ ነገራት ኣሎ። ስለዚ ንሕና ልክዕ እዩ መሰረታዊ ፊሎዞፊካል ፋውንዴሽን ዝበልካዮ መስለኒ ነቲ ማርክስነት ሌኒንነት ይኸውን ዝኽእል፣ ግን ካብኡ ሓሊፉ ግን ገለ ሰባት ዝፈጠርዎ ዘይንቡር ኣነባብራ ዘይንቡር ኣብ ኤርትራ ኣሎ። ዝኾነ ኣኖማለስ ዝኾነ ነገር ኣሎ። ዘይንቡርሲ ይግበር፣ ግቡር ይኸውን ወይ ልሙድ ይኸውን። ስለዚ እዚታት ክትንተን ብዕምቆት ማለትሲ ክንምርምሮ ኣለና። ድሕሪኡ እቲ ዝበሃል ነታ ትመፅእ ኤርትራ ከመይ ጌርና ንቅረበላ ካልእ ሕቶ ኸውን። ኤኒወይ ከየንውሓልኩም ኣብዚኣ ደው ከብል። ብዛዕባ እታ ናይ ጀብሃን ሻዕብያን ገለ ዝበሃል ካቴጎራይዜሽን ኣብዚ ስለ ዘለኹም ባዕልኻትኩም I don't think ንሕና ንምልሶ። እዚ ከምኡ ዝበሃል ኣሎ ድዩ? ናይ ብሓቂ ከም ባህሊ ወይ ከዓ ከምኡ ዓይነት ካቴጎሪስ ኣሎ ድዩ? ዝፀንሐ ድዩ? ይቕፅል ቀፃልነት ከለዎ ኣለዎ ዶ እስካዕ ሕጂ? ሕጂ ኣብኡ ኣትየ ክዛረብ ኣይደልን እየ። ምስዚ ናይ ዝበሃል ዘሎ ናይ መንግስቲ ኣብ ስደት ከምኡ ዓይነት ኣገላልፃ ኣሎ፣ ማዕረይ ስኩል ኦፍ ቶት ዶ ገለ ዝበሃል ሰሚዐ ኣለኹ። ኣነ ኣብኡ ኣትየ ክዛረብ I'm not qualified፣ ባዕልካትኩም ኣለኹም እሞ ይቐኒየለይ። ኣራይ፣ ብጣዕሚ ፅቡቅ። Go ahead ኣሮን ወይ ሙሴ፣ ካብ ክልቴኹም ሓደ ኢኹም። ኣሮን ዝብሎ እንተሎ ፅቡቅ ነይሩ። ዝርከቦ። Yeah, thank you ሙሴ። I think ቁርብተይ ወጤ ፀኒሐ እንዴ፣ ግን ንእሽተይ ኣለሃኒ ክብላ ዝደሊ። ብፍላይ ከዓ I think ሓፍትና ሳባ ካበይ እዩ ክጅመር ዘለዎ፣ እንታይ እዩ ክግበር ዘለዎ ኢላ ነይራ መስለኒ። ስለዚ ሓደ እቲ ክግበር ዘለዎ እዚ ከምዚ ሎማዓንቲ ተጀሚሩ ዘሎ ኣጋጣሚታት ክፍጠር ኣለዎ። ፅቡቅ ዕድል ዘይኮይኑ ግን ኣብቲ ሎማዓንቲ እቲ ቀንዲ ስቴክሆልደር ክግብኦ ክኸውን ዝግብኦ መንእሰይ ኣይንሪኦን ኣለና ኣብዚ ማለት እዩ። ስለዚ ዋላ እቲ ድሌት ዋላ እቲ ሓሳብ ከለና ሲ እንታይ እዩ ጎዲልና ዘሎ ክንብል ንክእል ኣለና ናብዚ መድረክ እዚ ንምምፅኡ ማለት እዩ። ምክንያቱ እቲ ሓደ ፕላትፎርም እንድሕር ዘይተፈጢሩ፣ ክትዘራረበሉ ትኽእል ፕላትፎርም እንድሕር ዘይተፈጢሩ፣ ስቲል እቲ ኮንፍሊክት እቲ ዘሎ ፍልልያት እንዳዓበየ እንዳገፍሐ ክኸይድ እምበር ክፍታሕ ኣይክእልን እዩ ማለት እዩ። ስለዚ ከምቲ ዶክተር ሙሴ ኣቐዲሙ ክብሎ ፀኒሐ ምስ ኩሉ ድኻማቱ እኮ ክንብል ኣይንኽእልና፣ ግን ካብ ተመክሮ ዝወረሶ ኣገባብ እቲ መንእሰይ ክስማዕ ኣለዎ ዝብል ኣበሃህላ ኣነ እውን ዝሰማምዓሉ እየ ማለት እዩ። በቲ ሓደ ወገን እውን እቲ ዝተማሃሮ ወይ ከዓ እቲ ዝተቐበሎ እዩ ዝገብር ዘሎ ክብል ይደፍር። ምክንያቱ ሓድሽ ነገር ኣይኮነን ኣብቲ ካብቲ ገድሊ ባህሊ ዝመፀ ምስያም ወይ ምንፃል ወይ ከዓ ምግላልሲ እንዳመፀ ይኸይዱ። ሕጂ ሓድሽ ኣይኮነን እቲ መንእሰይ እቲ ዝገብሮ ዘሎ። ስለዚ ከም ሓድሽ ተርእዮ ዝገበረ ጌርካ ዝያዳ ነቲ ነገር ኣብ ምግፍሑስ ግደ ካብ ምፅዋት ምስምዑ እቲ ዝሓሸ እዩ ኮይኑ ዝስምዓኒ ማለት እዩ። ከምቲ ተደጋጋሚ ዝበሃል ዘሎ ከዓ ብብዙሕ ነገራት ትራውማታይዝ ዝኾነ መንእሰይ ማለት እዩ። ስለዚ ኣይ ቲንክ እቲ ክግበር ዘለዎ ፕላትፎርም ክፍጠር ኣለዎ፣ ብተደጋጋሚ ክፍጠር ክኽእል ኣለዎ። እዚ ዘሎ እዋን እቲ ቴክኖሎጂ ከምቲ ኣቐዲምና ዝበልናዮ ኣድቫንቴጅ ናቱ ቨርቹዋል ዝኾነ ኮሚኒቲ ክትፈጥር ትኽእል ኢኻ ማለት እዩ። ዝተፈላለዩ ቨርቹዋል ኮሚኒቲ ጌርካ ኣብዚ ሲ ዳርጋ ዝተፈላለየ ሓሳብ ዘለዎ፣ ተመሳሳሊ ሓሳብ ዘለዎ፣ ነቲ ኩነት ነቲ ፀገም ዝርዳእ ኣሎ ክብል እደሊ። ከባቢ 30 ንኸውን ሰባት ኣለና። ግን እቲ ንሕና ምስቲ ካልእ ከም ናህና ፍልይ ዝበለ ሓሳብ ዘለዎ ናይ ምርኻብ ፕላትፎርም እሲ ቦኺሩ ዘሎ ኣብ ኩሉ ማለት እዩ። ስለዚ ነዚ ተበግሶ ክወስድ ዝግብኦ ኣይ ቲንክ እዚ ኣብዚ ዘሎን ከምዚ ነዚ ኣብዚ ዘሎ ዝመስል ኣተሓሳስባ ዘለዎን እዩ ኢለ ይኣምን ማለት እዩ። እዚ ከዓ ብምሻሎ ከምቲ ሓንሳብ ሓንሳብ ከይከፈልካ ነገር ትረኽቦ ነገር የለን። እቲ ሃገር ክህነፅ እንድሕር ኮይኑ፣ መፃኢ ክወሓስ እንድሕር ኮይኑ፣ ናይቲ ወለዶ እቲ መንነት ንብሎ እቲ ፕራይድ ዘሎ ኣብቲ ዝዓበየ ወለዶ፣ ብፍላይ ኣብቲ ናይ ጀብሃን ናይ ህዝባዊ ግንባርን ዝብል ሓሳባት እሱ ዳግመ ምሕሳብ ክግበረሉ ኣለዎ ኢለ ይኣምን። ብፍላይ ኣነ ኣብ ብዙሕ ኣጋጣሚታት ኣብ ከምዚ ተሳቲፈ ስቲል ኣሎ ማለት እዩ። እቲ ከምኡ ዓይነት ይስማዓኒ ዋላ ድሌት እንተሎ፣ ግን ኣይ ቲንክ እቲ ብዙሕ ዝሰረፀ ኣካይዳ ይመስለኒ ካብቲ ዝዓበየ ወለዶ ኣይወፀን ኮይኑ ይስማዓኒ። ስለዚ ዳግመ ምፍታሽ እውን ከድልዮ እቲ ዝዓበየ ወለዶ እቲ ኣካይድኡ ማለት እዩ። ግዜ ከዓ ኩላ ግዜ ይኸይድ እምበር ድሕሪት ኣይንምለስን። ኣብዚ ክንሰርሕ ኣለና ኮይኑ ይስማዓኒ። ስለዚ ሎማዓንቲ ስኒት ክልቲኤን ስኒት ስኒ ዝብል ስም ኣለወን። ነዚ ሲ እንታይ ይሰርሓሉ ወይ ከዓ ከም ዕዮ ከም ፕሮጀክት ርዲ ክወስድኦ ዝግብኦ እዩ ኢለ ዝኣምን ማለት እዩ። ስለዚ የቐንየለይ። Go ahead ሙሴ፣ ግዜ እናኣኸለና እዩ ዝኸይድ ዘሎ። ሰለስተ ሰባት ሕቶ ዘለዎም ስለ ዘለዉ። ኦኬ፣ ኣሕፅር ኣሕፅር ኣቢለ ኣይ ቲንክ ኣብዚ ክልቲኦም ብፆተይ ዝበልዎ ንላዕሊ ዝውስኾ የብለይን። ኣብታ ምናልባት ናይ ኣቶ ገብረ ሚካኤል እታ ካልኣይቲ ሕቶ ከተኩር፣ እቲ ሰውራዊ ወል ሰውራዊ ተመክሮ ዓብ መሰረት ዘለዎ እዩ። ከመይ ልክዕ እዩ። ህዝባዊ ግንባር ጀብሃ፣ ህዝባዊ ግንባር ጀብሃ ሓደ ባይ ዘ ወይ ሓደ ካብቲ ፍራስትሬት ዝገብሮ ነዚ መንእሰይ ኦልተርናቲቭ ዝኾነ ድምፂ ስለ ዘይረኣየ እዩ። ኦልተርናቲቭ ዝኾነ ናሬቲቭ የብሉ። ጀብሃን ሻዕብያን፣ ጀብሃን ሻዕብያን፣ that's it። ቀያሕን ፀላምን፣ ፀላምን ቀያሕን ኣብ ክልቲአን ጥራሕ ጠጠው ትብል ማለት እዩ። ኦልተርናቲቭ ፅባሕ ንግሆ እዛ ሃገር ክመርሕ ዝኽእል መንእሰይ እንድሕር ኢልና ሲ ኦልተርናቲቭ ናሬቲቭ እውን ክረክብ ክኽእል፣ ናቱ ብልሓት ክፈጥር እውን ዕድል ክንህቦ ክንክእል ኣለና። ጀብሃን ሻዕብያን ናተን ታሪክ ኣለወን። ታሪክ ክንጉሕፎ ይንኽእል ኢና። ተመክሮ ናይ ካብኡ ክንወስዶ ዝግባኣና ታሪካዊ ተመክሮ ወሳኒ እዩ። ክውረስ ዝግብኦ፣ ክፀሓፍን ክስነድን ኣብ ህዝቢ ክቐርብን ሰብ ክመሃረሉን ይግብኦ እዩ። እዚአን ጥራሕን ኦልተርናቲቭ ናትና ካብአን ጥራሕ እንተኮይኑ ግን ክንብል ኣይንኽእልን። ኣማራፂ ክርከብ ክኽእል ኣሎ። ንቕድሚት ክንከይድ እንድሕር ኮይና ብሓቂ ኦልተርናቲቭ ዝኾነ ዲስኮርስ ክፍጠር ክኽእል ኣሎ። ሓደ ካልኣይቲ፣ እዚ ክብለካ ከለኹ ግን ምስ ሙሉእ ኣኽብሮት ኣነ ንክልቲኡ ውድብ ነቲ ይብል ነቲ ይብል ባዕልኻትኩም ኣለኹም እውን ከምቲ ዶክተር ጨፈና ዝበሎ ልዕሊኹም ዝፈልጦ ኮይነ ክቐርብ ኣይደልን፣ ኣይፈልጦን እየ ከማኡ። ስለዚ እቲ ዲስኮርስ ክልቲኡ ክላገበሉን ክረዳዳኣሉን ዝኽእል ባይታ እንተፈጠረ ፅቡቅ፣ እንተዘይፈጠረ ግን ኦልተርናቲቭ ዲስኮርስ ክፍጠር ናይ ግድን እዩ፣ ግዜ ክጠልቦ እዩ ማለት እዩ። ካልእ እቲ ሓይሊ ጎነፅ ወይ ድማ ናይ ጎነፅ ናይ ወፅዓ ፀገማት ዝወረደ ድሕሪ ናፅነት በዓል ኢሳያስ ጥራሕ ዘውረድዎ ዶ ክንብል ንኽእል ወላ ኣብ ቅድሚ ዝነበረ እዩ ንዝብል ሕቶ፣ ኢሳያስ ዝፈጠሮ ሓድሽ ነገር እኳ የለን። ወይ ድማ ጉጅለ ኢሳያስ ዝፈጠሮ ሓድሽ ነገር የለን። ግን ነቲ ዝፀንሐ ተጠቒሙሉ። ጅግንነት ከም ኣምር ሕጂ ጅግንነት ዓንተወይ ዝበልኩኹም እንታይ እዩ? ጅግና ምዃን ማለት ባይ ዴፊኒሽን ኩናት ምስዓር ኮይና ጥራሕ እያ ትቐርብ። ብፍላይ ኣብቲ ናይ ከበሳ፣ I'm sorry፣ ኣብቲ ናይ ከበሳ ሕብረተሰብ ኪድ ካብ ኣምሓራ ጀሚርካ ዘሎ ከበሳታት ናይ ቀርኒ ኣፍሪቃ ኩሉ ግዜ ጅግና ዝበሃል ኣብ ኩናት ደቢሉ ስዒሩ ተዓዊቱ ዝወፅእ ከምኡ ዓይነት ኮንሰፕት እየ ዝርኢ። ጅግና ናይ ሰላም ሲ ከም ኮንሰፕት ኣይሪኦን፣ ኣብ ግዜ ሰላም ጅግና እውን ክውለድ ከም ዘለዎ ኣይረኣይን። ብዓይኒ ሞራል እውን ብፅቡቅ ብጥልቂ ዝግለፅ ኣይኮነን። ጅግንነት ኩሉ ግዜ ኣብ ግዜ ጎነፅን ኣብ ግዜ ኩናትን ይውለድ። እዚ ከዓ 40 ዓመት ንቅድሚት ድሓን ብሰላም ንኸይድ ኢልካ ክትከይድ ትፀንሕ፣ ድሓር ምልስ ኢልካ እንደገና ናብ ግራውንድ ዚሮ ትመልስ። ጅግንነት ምስ ተኣወጀት ፕራክቲካሊ 50 ዓመት ንቅድሚት ከይድካ ፀኒሕካ 50 ዓመት ንድሕሪት ትምለስ ማለት። ከምዚ ዓይነት ዲስትራክቲቭ ዝኾነ ዓይነት ስቴት ኦፍ ማይንድ እዩ ህግደፍ ኣብቲ ሕብረተሰብ ተጠቒሙሉ። ጅግንነት ከም መህረሚ ሕብረተሰብ እዩ ተጠቒሙሉ። ጅግንነት ዝባን ስዋኣት እንዳበለካ፣ ዝባን ጀጋኑ እንዳበለካ ናይ ጀጋኑ ስራሕ ግን ኣይሰርሕን። እቲ ንሶም ዝሞትሉ ዕላማ እውን ኣይተግብርን። ብሽሞም ምሽቅጥ፣ 30 ዓመት ጓይላ ናይ ገድሊ የስማዓካ ማለት እዩ። ንቅድሚት ዝወስደካ ንምዕባለ ሕብረተሰብ ዘንፀባርቕ ጓይላ ግን የለን። ስለዚ ንዕኡ ነቲ ዝፀንሐ ዳኣሉ ከም ቱልስ ተጠቒሙሉ ኣማዕቢልዎ ኣብሊሕዎ ስሒልዎ ከልክዕ ከምዚ ጭማራ ገይርዎ። ካብኡ ሓሊፉ ግን ህግደፍ ዝፈጠሮ ሓድሽ ኣይዲዮሎጂ ይብሉ፣ ሓድሽ ስነ ሓሳብ የብሉ፣ ሓድሽ ጫማ ከማን ክሰርሕ ኣይከኣለን ህግደፍ። ነተን ዝሰርሓ ዝነበራ እንዳ ጫማ ፋብሪካ እንዳ ጎልፎ ፋብሪካ ንሙሉአን ኣዕንይዎ። ሓድሽ የብሉን ህግደፍ። Thank you። ብጣዕሚ ፅቡቅ። እዘን ቀሪበን ዘለዋ ንናይ ግዜ እተን ሚካኤል ሓቲትካየን ነበርካ ናይ ተመክሮ ናይ ህዝባዊ ግንባር ናይ ካልእ ኣብ ዝተፈላለየ ሰሚናራትን ተዛሪበ ዓቕመይ ተዛሪበ ስለ ዘለኹ በብመድረኻት ርኢኻ ጥራሕ ምርኣዩ። እቲ ሓጢኣት ከዓ ናይ ኢሳያስ ጥራሕ ኣይኮነን፣ ናህና ሓጢኣት እዩ። ካባይ ከማይን ጀሚርካ ማለት እዩ። እቲ ሓጢኣት ናይ ኩላህና እዩ። ምክንያቱ ካብ መጀመርያ ትሒዝና ተሓታትነትን ግሉፅነትን ኣይኣተናን። ዝርዝራዊ ዝኾነ ነገር ግን ግዜ ስለ ዘይብልና ናብኡ ክኣቱ ብዙሕ ከፀግም እዩ። ኣብ ናይ ኣቦታትና ተመሊስና ምርኣይ ግን ኣእንፋቲ እዩ ዝብል ርእይቶ ኣለኒ። ኣቦታትና ቆፅሊ ዘውድቁሉ ኣብ ግዜ ሰላም፣ ሰብ ቆፅሊ ዘውድቁሉ ኣብ ግዜ ወራር በበይኑ እዩ። ኣብ ወራር ዝኸውን ብታእሽሙ ጥራሕ ዝሓስብ እዩ። ሚሊታሪ ብናይ ውግእ ወረ ውግእ እንዳሓስብ እዮም ቆፅሊ ዘውድቁሉ። እሳ ምስ ወደአት ከዓ የቐንየልና ኢሎም ዓደቦ እታ ቆፅሊ ውዲዶም ካልእ ሰብ ከመሓድሮም ዝኽእል እዮም ዝገብሩ። ስለዚ ኢን ናትሸል እንታይ ሽሙ ጌርካ ክትመፅእ እንድሕር ኮይንካ ናይ ውግእ ሓንጎል ሰላም ኣይፈጥርን። Whether we like it or not ክቕየር ክኾን ኣለዎ። ኣቲቲድ ናህና ክቕየር ኣለዎ። ኢንክሉዲንግ ሚ ማለት እዩ። ናተይ ነፃ ገይረ ነብሰይ ኣይኮንኩን ዝዛረብ ዘለኹ። ኣተሓሳስባና ኣብ ትማሊ ንትማሊ ንብፅሓዮ፣ ዝገበርናዮ ጌጋታት ንገምግሞ። ኣብ ትማሊ ኢና። ህግደፍን መካየድቱን ግና ኣብ ትማሊ እዩ ዝነብር ዘሎ። ከምኡ ስለ ዝኾነ ኢኻ ፍሕት ክንብል ኣይከኣልናን። እሞ ናብተን ሰለስተ ሕቶታት ናይ መጨረሻ ተቐቢልና ኣብአን ክንውድእ ኢና። ብቁፅሪ 72 50 86 መን እዩ ሽምካ መጀመርያ ሃበኒ እሞ። ዓፂኻያ ኣለኻ ሽምካ ክሰምዕ ምደለኹ፣ እንተዘይኮይኑ ናብቲ ካልኣይ ሽሙ ሂብኒ ዘሎ ክኸይድ። መን ኢኻ እስኻ? ኦኬ፣ ተኽለ ቀፅል። ኦኬ፣ ተኽለ። ተስፋይ ተኽለ፣ ተስፋይ። ተስፋይ ተኽለ ቀፅል። ኦኬ፣ ሰላም ንኩልኩም። መጀመርያ የቐንየልና ንኩሉ። እንታይ ክብል፣ መጀመርያ እቲ ጥልመት ህዝቢ ኤርትራ ብምሉእ እዩ ተጠሊሙ። ተጋዳላዩ ዋላ እቲ ዘይተጋዳላይ ማለት እዩ። ካልእ እቲ ኣዕናዊ ወይ ከዓኒ ፈላላይ መስርሕ ተጋዳላይ ሓፋሽ ውድባትን ዘይተወደበን ብዝብል ዝተገብረ ሓቀኛ ኤርትራዊ ባህልን ፀገማቱን ንኸይርኢ ዓቢ ተራ ተፃዊቱ ንዝብል ከመይ ትርእይዎ? እንታይ ንምባል እዩ? እወ፣ ምስቲ ንብሎ ዘለና ባህሊ፣ ሓድሽ ባህሊ ምስ ሓድሽ ሕብረተሰብ ኣብቲ ዝነበረ ገድሊ፣ ብፍላይ ከም ናይ ህዝባዊ ግንባር እቲ ባህሊ ግን ካልእ እዩ። ንምሳሌ ኣብዚ ሓደ ነገር ብዛዕባ እቲ ጅግንነት ኖ ኖ ኖ ኖ፣ እንታይ ሽም ንግበር? እታ ሕቶ እንድሕር ጌርካ እንዲኻ ግዜ for the time for ኦኬ፣ ሓራይ፣ ኖ ኖ፣ ሓንቲ ሓራይ ጉዳይ ሕቶ ሓቲት። ሓራይ ዶክተር፣ እታ ዝበልካኒ እታ ሓንቲ ክብለላ እየ። እዚ እንታይ እዩ? ድሓን፣ ኦኬ፣ ምሳሌ ጥራሕ ከም እንታይ ከምፅእ፣ እታ ጅግንነት ዝበላ ዶክተር ሙሴ ዝበሎ ሲ ተጋዳላይ ደኣ እምበር እቲ ጅግንነት ሓፋሽ ውድባት እውን ከይተረፈ ሲ ብዘይ ህዝቢ እቲ መስርሕ ዝገበሮ። ምሳሌ እዚ ኣርማ ገመል ምስ ኮነስ ኣድጊ ሓቲታ ኣነ ከ ኣገልጊለ እንድያ ኢላሲ ንኣድግስ ዋዕ ስረ ሓፋሽ ውድባት እንዲኺ ነርኪ ተባሂላ ይበሃል እሞ ነዚ ደሓን ክገድፎ ክታይ ከብል ደሓን ትሕቶታት ካልእ ነራ እንድያ ሕውሱ ስለ ትብል ክታይ ከብል የደሊ የቐንየለይ ደሓን ኦኬ ግን የቐንየላ ኣለኹ። ንዓይ ሓሊፍካ ዳዊት ይመስለኒ። እሞ ሽምካ ምሃብ ኣቢኻኒ እኮ ኢኻ። ከመይ ገይረ ብሽምካ ይቕሬታ፣ ይቕሬታ። I asked your name. ሽምካ ሃበኒ እሞኒ ብሽምካ ኣፅውዓካ። ሓራ የቐንየለይ። ኣማኑኤል ኣስገዶም ይበሃል፣ ካብ ካናዳ እዩ ዝድውል ዘለኹ። ብጣዕሚ ፅቡቅ። ሓንቲ ነጥቢ ቁሩብ እዛ ሓብትና ቅድም ኣቢላ ካብ ሩት ሲ ሕጂስ ብምንታይ ንጀምር ትብል። ኣነ ኣቦ ሰለስተ ቆልዑ እየ። ዝዓበየት ጓለይ ጓል 11። ሓንቲ መፅሓፍ ንዓይ ኣፀቢቓ ዝሓገዘትኒ መፅሓፍ Hold On to Your Kids ትብል ፅሒፈያ ኣለኹ። ኣብዚ እዚ ፀሓፋይ ነቲ ኣተዓባብያ ቆልዑ ብክልተ እዩ ዝገልፆ፣ ናቹራል ቨርቲካል ኣታችመንት ይብሎ፣ እቲ ካልኣይ ከዓኒ ሆሪዘንታል ፒር ኦሪየንትድ ኣታችመንት ይብሎ። እዚ ፀገም ናትና ኩሉ በሪሁ ተራእዩኒ ንዓይ ብዙሕ ከዓ ሓጊዛትኒ። እንታይ ማለት እዩ እቲ ቨርቲካል ኣታችመንት? ካብ ኣባሓጎ ናብ ወላዲ ድሕሪኡ ከዓ ናብ ቆልዓ ዘሎ ኣታችመንት ማለት እዩ። ኣዳልት ቤዝድ ኦሪየንቴሽን። እቲ ቨርቲካል ኣታችመንት ከዓ እንድሕር እዚ ተሳኢኑ ምስ መሓዙቱ ይዓቢ ቆልዓ፣ ኢማቹር ኮይኑ ይዓቢ፣ ናቱ ቋንቋታት ይህልዎ፣ ናቱ ቫልዩስ ይህልዎ ዝብል እዩ። ስለዚ ብመሰረቱ ዓብዪ ሓገዝ ረኺበላ። ክኢላታት ከዓ እንተተንብብዋ ፅሒፈያ ኣለኹ። እዚ ደስ ትበለኒ መሰረት ምኾነት ዝብል ርእይቶ ኣለኒ። የቐንየለይ። ፅቡቅ ኣማኑኤል፣ ፅብቕቲ እያ እዚኣ ክንሪኣ ኢና። ናብ ዳዊት ጸሓፋ በሎ ክሰግር። ዶክተር። ደሓን ፅሒፈያ ኣለኹ። Hold On Kids ኣብቲ ቻት ቦክስ፣ ኣብቲ ቻት ተኣሽሙ ተጽሕፍ። ደሓን ደሓን ንኺድ ንኺድ። ዳዊት ኣስገዶም ደሓር ክመፀ ኢና። ኦልሬዲ ተፃሒፋ ስለ ዘላ እቲ ቻት እውን ወላ ሓንቲ ፀገም የብላን። Go ahead please ዳዊት፣ ምክንያቱ ሰዓት 3 ኣነ ይሪኣ ኣለኹ ፀገም 8 ደቂቕ ሓሊፈን ኣለዋ። We have to be very punctual. ዳዊት ናባኻ ዕድል ሂበካ ኣለኹ። ሃሎ፣ ስማዕ ዶ ኣለዉ? ሃሎ። Yeah, go ahead. ሃሎ። ስማዕ ዶ ኣለዉ? ትስማዕን ትፈርቐን ኣለኻ። እወ ኣነስ ያ ብሕፅር ዝበለ ክብሎ ዘለኹ እንታይ እዩ? እወ ኩሉ እዚ ንሰምዖ ዝወዓልና ኩሉ ሃናፂ ኮይኑ ግን ንሕና ክሳብ ሕጂ ዘይተረዳእና ዘሎ ድብሎ ኣነ ነገር እንተልዩ ንሕና እዚ ኩሉ ክንዛረቦ ዝወዓልና ኣብ ሳዕቤናት ጥራሕ እዩ። ጠንቅና ጠንቂ ናይ ሳዕቤናት እዚ እንታይ ከም ዝኾነ ክሳብ ሕጂ ዘለና ኣይመስለንን። ከነለልዮ ከዓኒ እደሊ ማለት እዩ። ሓደ ኣነ ጠንቂ ዝብሎ ካብ መጀመርያ ማለት እዩ ንሕና ንሃገራዊ ነፃነት ተጋዲልና ሃገራዊ ነፃነት ድማ ኣምፂናዮ። መን እዩ ዘምፅኦ? ህዝቢ እዩ። ህዝቢ ምፅእዎ፣ ህዝቢ ከዓ ክውክሎ ኣይከኣለን። ስለምንታይ? እቲ ኣነ ኣወሳስዳ ነፃነትና ከም ሕቶ ክሓተኩም ንዓኻትኩም፣ ኣወሳስዳ ነፃነትና ሲ ምሕደራዊ ነፃነት ዲና ወሲድና ወይስ ሃገራዊ ነፃነት? ሃገራዊ ነፃነት እንተ ወሲድና ብዘይ መንግስቲ ንጓዓዝ ኣለና ክሳብ ሕጂ። ስለዚ ኣብቲ እቲ ጠንቅና መንግስቲ ዘይብሉ ሃገር ኩሉ ግዜ ስድራ ቤቱ እውን ህዝቡ እውን ፋሕ ከብል ናይ ግድነት እዩ። ኣብዚ ሰዓት እዚ ድማ ንሕና ክሳብ ሕጂ ንዛረብ ኣለና፣ እንታይ ዝበሃል ንገብር ኣለና፣ ንቃለስ ኣለና። ኮይኑ ግን ውክልና ናይ ሃገርና የብልና። ውክልና ከየውሓስና ድማ እዚ ኩሉ ንገብሮ ዘለና ኣብ ንበፅሖ የብልና። ንዝኾነ ነገር ወኪልካ ጥራሕካ። ስለዚ እንታይ ክንገብር ግባኣና? ውክልና ናይ ሃገርና ከነውሕስ። ፅብቕቲ ኣላ። ኣብኣ ጠጠው ክነብላ እሞ ቀፅሉ በሉ እዞም ኣሕዋት ናብታ መልሲ። ሓንቲ ሕቶ እያ ጥራይ፣ ሓደ እታ ሕቶ ቀሪባ ዘላ ናይዚ መጨረሻ ዘላ እያ። እታ ናይ ቅድሚኣ ዝነበረት ናይ ኣማኑኤል እውን ርእይቶ እያ። ስለዚ ናይ ዳዊት ሓቲትዋ ዘሎ መልሲ ምሃብ። ኦኬ፣ ናይ ተስፋይ ተኽለ I think እታ ሕቶ እውን ቁሩብ ዝተረዳእትኒ ኮይና ተሰሚዓትኒ። ኣብ መንጎ ማለት ዝተጠልመስ ተጋዳላይ እውን እዩ፣ ገባር ጥራሕ ኣይኮነን። እታ ገባር ጠንባር ሲ ከመይ እያ ትላገብ ኮይና ዝብል ዘሎ ኮይና። ዶክተር ሶሪ፣ ሕቶይ ምናልባት ከነፅረልካ ከምኡ ይኮንኩን። ጠቕላላ ህዝቢ ኤርትራ ብጠቕላላ እዩ ተጠሊሙ እየ ኢለ። ተጋዳላይ እዩ ዘይተጋዳላይ እቲ ህዝቢ። መስርሕ ግን ነዚ ኩሉ ፀገማቱ ኤርትራዊ ፀገሙ ንኸይርኢ ግን ኣዕናዊ ወይ ከዓ ኣፈላላይ መስርሕ ዝተጠቕመሉ ተጋዳላይ፣ ሓፋሽ ውድባትን ዘይተወደበን ኣብ ውሽጡ ዝነበሩ ፀገማት ነዚ መፈላለዩ ተጠቒሙሉ እየ ክብለካ ደልየ። እዚ ኣብ ግንፁር ክኸደልካ። ተረዲኤካ። Go ahead, go ahead, go ahead ሙሴ። I think ርድእት እያ ማለት እቲ ጥልመት ንሕና ኣብ ወለዶ ኢና ነተኩር ዘለና እምበሪ ኩሉ ነናቱ ፀገም ወሪድዎ እዩ። ብልክዕ ስርዓት ንኩሉ ጎዛዚ ተጠቒሙሉ እዩ። እቲ ፖለቲካዊ ዲስኮርስ ናቱ ናይቲ ንመን ብኸመይ ተወፂዑ ክንብል ግን ግዜን ኩነታትን ኣየፍቅደልናን እምበር ሓቅኻ ኢኻ። I understand ተስፋይ። ጠንቂ ናይዚ ኩሉ ሽግርና እንታይ እዩ? መንግስቲ የብልናን፣ ስርዓት የብልናን ኣብ ሃገር እያ ተስምዕ መስለኒ እታ ሕቶ። እንታይ ክንገብር ኣለና? ወል እንታይ ክንገብር ኣለና? ዝጎደለና ክንምልእ ካባና እዩ። ሕጂ እውን ካልእ ሰብ መፂኡ ዝሰርሓልና የለን። ብሓቂ ብሓቂ ነዚ ለውጢ ከምፅእ ዝኽእል ከዓ ፈቲና ፀኒሕና መንእሰይ ወለዶ እዩ። መንእሰይ ወለዶ እንድሕር ደኣ ዘርሞ ዘርሞ ኮይኑ ኣይ ምሳና ኣይ ምስቲ እንድሕር ደኣ ኮይኑ ግን ኣባና ተስፋ እንድሕር ቆሪፁ፣ ማለት ኣብቲ ወለዶ ገድሊ ተስፋ ቆሪፁ፣ ኣብቲ ተሰዲዱ መፂኡ ዘሎ ሕብረተሰብ እውን ተስፋ እንድሕር ቆሪፁ፣ እንድሕር ምሳና ከም ናትና ምስ ኩሉ ሽግራቱ ከም ናትና ሓብሒብና ዝከኣለና ንቕድሚት ክንመርሓሉ ንኽእል ባይታ እንድሕር ዘይፈጢርና፣ መን ከምፅኦ እዩ እቲ ለውጢ? ብኸመይ ክመፅእ እዩ? ኦፍኮርስ ካብ ደገ ከይዱ ለውጢ ከምፅእ ማለት ኣይኮንኩን፣ ግን ኩሉ ዝተኣሳሰር መንእሰይ ምስ መንእሰይ እዩ ዝጫኖ። መላግብቱ መንእሰይ እዩ። ኣብዚ ዘሎ መንእሰይ፣ ኣብ ስደት ዘሎ ምስ ኣብ ኤርትራ ዘሎ መንእሰይ ክራኸብን ተዛሪቡ ከስምዕን ዝኽእል ንሱ ጥራሕ እዩ። ስለዚ ወላ ኣብ ስደት ይሃሉ እምበሪ ኣብ ውሽጢ መላግቦ ክፈጥር ዝኽእል፣ ክባልሓት ዝኽእል፣ ለውጢ ከምፅእ ዝኽእል ሓይሊ መንእሰይ ስጋብ ዝኾነ እዋን መንእሰይና ክንሓቁፍን ዝከኣለና ጎዲልዎ ንብሎ ክብርታት ክነውርስን ዘይንኽእል እንድሕር ኮይና፣ ሕጂ እውን ስርዓት ዘይብልና ኮይንና ክንቅፅል ተኽእሎታት ኣሎ። ኣብ ታሪክ ክንነብር ኣይንኽእልና። ሓድሽ ታሪክ ክንሰርሕ ክንክእል ኣለና። ዝጎደለ ክንምልእ እንድሕር ኮይና ወይ ንሓድሽ መቐይሮ ክንገብር እንድሕር ኮይና፣ ሕጂ እውን በብወገንና ብይሰርሕ እዩ ዝበልናዮ መንገዲ መንእሰይና ኣማእኺልና ኢና ክንብገስ ዝግባኣና በሃላይ ኣነ። ብዙሕ ካልእ ክብለላ ዝኽእል ጉዳይ የብለይን ኣብዛ ሕቶ እዚኣ። Thank you። ሕራይ እሞ እዛ ሓንቲ 2 ደቂቕ ክህበኩም እየ፣ ኣጠቓላሊ ርእይቶን ለበዋን ንሰለስቲኹም ማለት እዩ። ድሕሪኡ መጨረሻ ክንውድእ ኢና። ዶክተር ኣማኑኤል ዕድል እንቲብካን መሓመድ ያነ ኣነ ስለ Go ahead መሓመድ። ሶሪ። ንዓኻ ክህበካ እየ። Go ahead። ኦኬ፣ ይቐኒየለይ። እቲ ኣነ ኮመንትስ እየ፣ ኮመንትስ ዝሓትት ኢድኩም ኣልዕሉ ስለ ዝበልካ ኣይልዓልኩን እምበር ኣነ ኮመንት ኣለኒ ወይ ድማ እሺ፣ go ahead, please. Go ahead, please. ይቐኒየለይ። መጀመርያ ዶክተር ኣማኑኤል ይቐኒየለይ። እዞም ደካትራ ኣብዚ ዝውዓሉ ሎሚ ብጣዕሚ መስግን፣ መሲጡኒ ውዒለ ሎሚ። ኣነ እቲ ርእይቶ ዘለኒ ቁሩብተይ ምሳኹም እንዳሰማማዕኹ እቶም መንእስያት ሓላፍነት ንቦም የለና ኣነ ይትሓዙለይ። ምክንያቱ እቲ መንእስያት ኩሉ ግዜ ኣብ ዝኾነ ዓለም ኣብ ሰውራ ዝትስእ ወይ ምንቅስቃስ ዘምፅእ ሬቮሉሽን ዘምፅእ መንእሰይ ስለ ዝኾነ ካብ ኣርባዓታት ኣትሒዙ እቲ መንእሰይ እዩ ምስቲ ኩሉ ጭኮናን ምስቲ ኩሉ መግዛእትን መንእሰይ እዩ እቲ ሰውራ ኣምፅኡ። ኣርባዓታት ጀሚሩ ስሳታት ኣምፅኡ። ሕጂ እዚ መንእሰይ ናይ 90 ትብሎ ዘለኹም ኣነ ሓላፍነት ከሰክሞ፣ ታሪካዊ ሓላፍነት ከሰክሞ ደስ ይብለኒ። ምክንያቱ እቶም ኣቦታቱን ኣቦሓጎታቱን ዝሓለፎ ቃልሲ ክወርስዎ ኣይከኣሉን። ምክንያቱ ኤክስኪውዝ ጌርና እዞም ፅቡቅ ኣይረኸቡን ክንብል እንተኮይንና ኣቦሓጎታትና እንታይ ፅቡቅ ረኪቦም ድዮም? እቶም ሰውራ ዝተስኡ ድዮም? በዓል ዓዋተ ድዮም? ወላ ቅድሚኦም? ስለዚ ናቶም ታሪካዊ ሓላፍነት ኣለዎም። እዚ ክስከሞም ይግባእ መስለኒ ካብ መሓመድ ኣነ ዝርዳእኒ። ስለዚ እዚ መንእሰይ እቲ ሓወይ ሚካኤል ዝበሎ ወይ ናብ ወፃኢ ተዓበዩ ይኹኑ ወላ እቲ ሓድሽ መንእሰይ 91 መፂኡ ዘሎ ዓብዪ ታሪካዊ ሓላፍነት ኣለዎ። መጀመርያ ንሶም ካብቶም ኣሕዋቶም ከም ኣቦታቶም ከም ኣቦሓጎታቶም ይሕሹ፣ ብምክንያት ትምህርቲ ረኪቦም በቲ ኢንተርነት ይኹን ገለመለ፣ ስለዚ ተጠቂሞም እቲ ሓላፍነቶም ክስከሙ ይግባእ። ስለዚ እዚ ሓላፍነት ቀሊል ብዘይምዃኑ እዚ ታሪኻዊ ሓላፍነት ናይ ኤርትራ ኣብኦም ስለ ዝኾነ እዚ ክራይም ኣብኦም ተረኺቡ ኣሎ። ስለዚ ኣብ ክራይም ኣብ ኩሉ ዓለም እዩ ተረኺቡ። ግና always the young create the revolution, they should do the job። ከምኡ ይመስለኒ። የቐንየለይ ዕድል ዝሃብካኒ ዶክተር። ብጣዕሚ ንዓይ ከዓ ብዙሕ እንዲኻ ኣጉዲልካለይ። ንሳ ክትብለለይ ከም ትደሊ ከም ትመፅእ ከዓ ርእየያ እንዲ። የቐንየለይ። እሞ ነቶም ካልኦት ከዓ 2 ደቂቕ ክህበኩም እየ። ተዘየልዩ ናብ ምውዳእ ክንከይድ፣ ምክንያቱ 3 ዳርጋ ርብዒ ሰዓት ሓሊፉ ኣሎ። I think ዳርጋ ዝበሃል ዝውሰኽ ብዙሕ ዘሎ ይመስለኒ። እሺ፣ ብኣይ ፅቡቅ። ኣለዋኒ ሕራይ። ደው ቁሩብ። ሚት ግበር እሞ ሕራይ። እንድሕሪ ከምኡ ኮይኑ ሲ ብጣዕሚ ወለላ ዝኾነ ፕረዘንቴሽን ኢኹም ሂብኩምና። ናይ ብሓቂ ከዓ ዘሐጉስ እዩ። ግን እታ ላዕሊ ላዕሊ ጥራሕ ኢና ተንኪፍናየን ዘለና እሞ ብዙሕ ኣርእስታት ኣምፂእና ካብዚ ክንሰርሓሉ ዘለና እየ። ልክዕ ከም ሓወይ መሓመድ ናስር ዝበሎ እቲ መንእሰይ ሲ ባይታ ክንፈጥረሉ ክንክእል ኣለና። እንታይ ማለት እዩ ባይታ? ምስታ ናይ ሓፍተይ ናይ ሳባ ከተኣሳስራ እንታይ ክግበር ዘሎ ኣብዛ እዋን እዚ? ኤርትራ ትጨኑ ማሕበረኮም ክንፈጥር ክንክእል ኣለና። ክደግማ እየ። ኤርትራ ትጨኑ ማሕበረኮም ክነቁም ኣለና። እንታይ ማለት እዚ? ንኩሉ እተአንግድ ኣብዚ ሕጂ ንሪኦ ዘለና ናይ ህግደፍ ናይ ተቃወምቲ ዘይኮነ ሲ መጀመርያ ፍልልያትና ኣሎ፣ ፍልልያትና ኣሎ። ግን ከም ኤርትራውያን ንዓና ነቶም ደቅና ከዓ ክመሃሩሉ ዝኽእሉ ቦታ ሓደ ማሕበረኮም በብከተማታትና ክነቁም ክንክእል ኣለና። ኣብዚ ሕጂ እቶም መንእሰያት ክመፁ ይኽእሉ እዮም። እቲ ካልእ ከዓ ክንወራረስ ንኽእል ኢና። እታ ኣብ ስደት ከለና ክንገብራ ዘለና ክንጅምራ ዘለና እታ ዝዓበየት ስራሕና ሕጂ ናይቲ ማሕበረኮም ናይ ገለ ዘይኮነስ ማሕበረኮም ናይ ኤርትራ ኣብነታት ኣለዋ። ናይ ብሓቂ ዘሐጉሳ ኣብነታት ኣለዋ። ንኣብነት ኣብ በዓል ካናዳ 41 ዓመት ዝገበረት ናይ ማሕበረኮም ኤርትራውያን ፋንክሽናል ስጋ ሕጂ ትሰርሕ ዘላ ንኩሉ ጠርኒፋ ትሰርሕ እያ። ከም ኣብነት ምርኣያ እንተተኻኢሉ እውን ኣብ ግዜ ኣብዚ ናህና እንታይ ሽምታት መፂኦም ስለምንታይ እዩ ክሰርሕ ክኢሉ? ምክንያቱ 41 ዓመት ክትሰርሕ ምኽኣልሲ ቀሊል ኣይኮነን። እሞ ከዓ ንኩሉ እያ ሓቂፋ ዘላ፣ ንኩሉ ሓቂፋ ትኸይድ ኣላ። ኣብቲ ካልእ ግና ብዙሕ ክንመሃሮ ንኽእል ክሮስ ፈርቲላይዝ ክኸውን ዘለዎ ብዙሕ ነገራት ስለ ዘሎ እቲ መንእሰይ ክዓኮሉ ዝኽእል ቦታ ክንፈጥር ክንክእል ኣለና። ክዓኮሉ እንድሕር ኮይኑ ከዓ ቦታ ክህልዎ ኣለዎ። ኣብቲ ናህና መላግቦ ከዓ እታ ኮሚኒቲ እያ። መጀመርያ ይህን ምሂን ክንብል እንድሕር ጀሚርና እቲ ዘለና ተሓሳስባታት ፍልልያትና ክነፅበሉ ንኽእል። ካብ ኩሉ ብሄራት ዝመፃና ኢና፣ ካብ ኩሉ ኣውራጃታት ዝመፃና ኢና። ኣብዚ ፋሕ ኢልና ዘለና እቲ መጀመርያ ከም ኤርትራውያን እሞ ንራኸብ፣ እቲ ንኣሽቱ ንኣሽቱ ፍልልያትና ከዓኒ እናወገድናዮ ነቶም መንእሰያት ከዓ ባይታ ንፈጥረሎም ኣለና። ባይታ ምስ ፈጠርናሎም እዮም ንሳቶም ከዓ ተኣምራት ክሰርሑ ዝኽእሉ። ሕጂ ግን ምሳና የለውን። Whether we like it or not መንእሰይ ምሳና የለን። መንእሰይ ክመፅኣሉ ዝኽእል ክንሰርሕ ክንክእል ኣለና። ሓላፍነት ክስከሙሎም of course ፅባሕ ንሕና ትማሊ ኢና፣ ንሳቶም ከዓ ፅባሕ እዮም። ስለዚ እዚ ምስ ለበዋኣ እዛ ናይ ሎሚ ትምህርቲ ኣብዚኣ ንውድእ ኣለና። የቐንየለይ ንኩልኩም፣ ክብረት ይሃበልና። መዓር ዝመስል ዝጥዕም ዘረባ ኢና ሰሚዕና። ከምዚ ከዓ ክትደግሙና ክትደጋግሙና ካልኦት እውን ምሁራትና መፂኦም ኣብዚ ክምህሩና ብጣዕሚ ኣገዳሲ እዩ። እታ ዝተባህለት ዓንተወይ ግን ዕቁባ ይመስለኒ ኣንስትና ሒዝና ክንመፅእ ኣለና፣ ደቅና ከዓ ሒዝና ክንመፅእ ኣለና። ብኡ እዩ ዝጅመር። ብኣ ንጀምራ፣ እዚኣ ከዓ ክትህብትም እያ ማለት እዩ። እዚኣ ሕጂ ቨርቹዋል ምስዚ ቴክኖሎጂ ዝመፀ እንድዩ። ኣብ በዓልቲ ቤትካ ኣብ ገዛ ኣብዚ ሕጂ ስምዕ ውዒልካ ምስ ከድካ ሃያ እስኪ ሻሃ ግበር ኢና ንብላ። እዚ ኣይኮነን። እዚ ዓዲ ኣይጋብርን እዩ። ስለዚ መንእሰያትና ነምፅኣዮም፣ ኣንስትና ነምፅኣየን፣ ደቅና ነምፅኣዮም። እዚኦም ኩሎም እንታይ ሽሙ ክገብረልና ክእል እዩ። የቐንየለይ፣ ደሓን ኣምሲ። እንታይ ደኣ ሰላም በዚ ኣጋጣሚ። ናተይ ሶሪ። እንታይ ኢልካኒ? ኣይተመለሰ።